راديو إيرنا زخبره سلامتنا تقبلوا أبستفلالي كورنعات عالم كوينكم نمدبات راديو إيرنا اتكتاتلو زخبركم سمعتنا أبناي لومي سولوس كلتا ميازيا كلتا شحن عسرت تشعتن فنوى راديو إيرنا فلما واترو سولوس بوين سليمان الناتدالو زغرب مدبش أنا قدام حيزنا لكم قريبنا لنا نعقو بمسعب دما إيرتران كبابيان أب موداتا إيرتراوان تقماتو سياتل بزعبا هلو كنتات هاجروم زكايدو زته أقريبنا فنونا بداك مايزينا كنزازمينا كساب فتسامي مدبنا مسانا حبيركم كتسأنحو عدمينايو إرنا هنا إذاعة إرنا الدولية. علتا وزينا أب كتماتات تسني بارونتو مندفرا عدخلان كالق كتماتات إيرتران أب قدناتات زكايد شقات ني إثيوبياوان انتزيكوينو ني إيرتراوان كل مخانو متنقطاي محلالف كمزلو منجتات ريدي إيرنا حبيروم إزي أب كتما سمرات رايت أني عوزت أنحا ني إيرتراوان أبناي قدنا شقات زغل كلمة أنقطا كاب مفارق ورح مقابي تاتحيزو ناب كلنتن إثيوبياوان نقادو سقروان كتماتات تزركيحو خمزلو اتوم منجتات بتوساقي أغنزيبوم إذا منقست وسيد وزلو بجهود نيتوبياوان انتزيكوينو نيرتراوان نقادو زقد سقومتي أب هزبي أب رئيسة زلو شقلوتن سكفتان توسخي ألوتاو سمعتات فتيرولو نزمت أنقاقتا زمحلال فازلو كفل من محدارات كتماتات كاب هزبي نزمت أنزلو حتتات كاب لعل زمت أتزازي بمبال بزي قلوتن زرزرن حبريتاي ملسوم كمزلوا اتزبت حنا حبريتا بتوسخي يتأكس بنيبسي هاسل زفلت إرمياس ديفيدسون أسقودوم استبهله إيرترا زمبقلو أمريكا ودرافاي تقتلو إيرتراوي أمريكاوي نايراب عينت موزيك أدرافاي أب كاليفورنيا لوس أنجلوس أب زركب تكال مشتة شرقي من النتوم زي تفلتو سبات كم استقتله مع كنازينا أمريكا حبيرا قتلت زحطوي أم موزيك آزل على شلمات جرامي زخنة نيبسي هاسل مستي أم مونغو نايراب درفتس تحازنا يقجلتات بأسس تأساسر مخانيو زقلت زلو إزود 33 عمت إيرتراوي أمريكا ودرافاي كروسن إمانن استبالو كلتا قلعو خمزلوو سنداتو يملكتو أبز حلف عمت نفلما أوانونا بإيرترا بتسيحو مس بريزيدنت إسياسن كالو سبسلطان منقستن من رخابو أيرسعن أب أمريكا بتمساسالي قتلت هوتو زسنزلو إزي كال أي أمريكاوي إيرتراوي درافايو أبز حلف عمتاتون ساندمان نقوست تبالي إيرتراو 5 قتلة يفلات منغستي كينيا نتي بدرجة عالم بعبيتو قداماي درجة سرع معسكر سدتنياتات داداب كعصو مخانو أفليتو أبت معسكر مبزحتو كاب صومال استفناقلو أستاد كل 250 شح سبات تعاوي ومالو اتي منغستي أبزح لفورحي نابل علواي كوميشن سدتنياتات حبرات هاقرات أبزل أخو وقعو دبدابي أبت معسكر زلو صومالوين ننب عدوم كتايسون اتي معسكر دما تقليلو قعصونيو تقليبو كسابنا حسك لتشعين 19 أبزلو غزي اتم عسكر كعصون تثبيتالو يخون امبر اتناي منغستي كينيا مدب بالعلواي كوميشن سدتنياتات حبرات هاجرات يخون تطابقتي مسل سدتنياتات تقبالنت ايرخبن منغستي كينيا اقدمون اب كل تشعين 16 تمساسال مدب حاصيصو كان تنبره صنيحو نزي توسنه غزيو اناويحو اتي منغستي معسكر داداب كعصو زقطلو زلو مخنيات مس شبران كال جبناتن بمتحازيو زخبركم سمعتنا زينا أبستفتي ملا راديو إيرنا راديو إيرنا كاب كتما باريس محلالف لإرتوارن غازت إنياتا زدالو نتا راديو جنا أدام أبراد إيرنا يا أغلني كندي كشفنو سبت يتعطي زحاقنو يا أغلني كندي كشفنو قبزنتي سبري يا أغلني كندي كشفنو تنافقت نسعانو
تمننا نسنت زي منه موافرتي كلهم صار نبعثو ترأسو لقصو زيمو زغونا سبالو تسفو نفس سماي قراي زغونا الله من بار تركم زيبو معالتو موتو زمنه او اغزيابير نزديقا فتيركان وسدني زبل زيغاغنا لني ناتاي كوي ود كوي ود حاو بوي حوي حفتي ناتاي كوي نايكالا ايكونن كم سب كنبر اغزيابير فتيرو نسب زغبا مسل زي بلو بكل استرصه زيغا لني نزل دمصي كسمي عوت يلون انت اي خصومي انت اي خصلوتي اذا نجر زي بصلوت زفتح طراي ديخه مسخاس مصلغا تبلني حواتي صلوت طراي دي زفوت حزي ايكون صلوت طراي فتحل نا ايرتراو صلوت طراي فتحل صورة ايرترا صلوت طراي كونن فتحوا بوخ نمصن خلينا صورة ايرترا ابوتات ابغدام كوينوم اي نابولو امنه تشكيمو አዴታት በፀሐይ ጥራ እግረን እምነት ተሸክመን ናብ እግዚአብሔር እናጸለያ ነፍሶም ንህዝቦም ዝወፈዩኻ አበረኻ ሐውል እሳት እንዳስካኑ እግዚአብሔር በዚህ ድርጥ ዓወት ይብና አይተሰኻልና እንዳ ዕድል አይገበርና ነበር ስለዚህ በጸሎት ጥራ ይኮናን ነፃ ወጪና ከም ኤርትራውያን ተቆጽሩ ياخلني فندي كشفنو سبديتاتي زحاقونو ياخلني فندي كشفنو كبزنتي سبري ياخلني فندي كشفنو تنافقت تنسعانو تمننا نسنت زي بمجمريا نا ياكل صاوعيتي نتوم نفتح مقلاس وي نمثل كمقلاس مس بوليتيكاوي كيدي زتححزو ام دغاف يكون ام بمقوام زي لو اب سقطا زنبرو كفال حبرتسبنا اي ياكل سقطا يخبل زدلي نسلا اسورات سقطا نسلا موداتا زي بلو سدتن موت من اسيات بحرن سقطا نسلا قدب زي بلو بارنت سقطا نسلا كل سقاينا نسقاي حزبنا نسقطانا اتي مودادرت زي ترخبو جيغانا سقطانا اذا سرعات زخا اب سقطانا ندحيله خمت زصنح سرعات ስለዝኾነ ካፕቶም አከባቢና ዝፍጸሙ ዘለውን ዝተፈጸሙን ዝተዓወቱ ህዝባዊ ቃልስታት አብነት ወሲድና ናብዚ ንለውጥ ተበጊሱ ዘሎ ኃይሊ እጃምና خنبركت ድምጽና خنسمع ይጽውዕ ምክንያቱ ናይ ነፍስ ወከፍና ሓላፍነት ስለዝኾነ ከም ካላይ ናይ አክል ጻውዒተይ ከርበሎም ዝደሊ ነቶም ደገፍቲ ወይ ተደናገጽቲ ዝስርዓት ኮይኑ ያአክል ዕውር ደገፍ ያአክል ምስ ህዝብና ንተዓረቕ ድምጽ ህዝብና ንስማዓዮ ይኸብል ዝደሊ ምናልባት አፍቲ ኢሉዥን ናይ ፍሪደም ከም ዝህልዎ ደገፍቲ ወይ ተደናስርዓት ኮይኑ ያአክል ዕውር ደገፍ ያአክል ምስ ህዝብና ንተዓረቕ ድምጽ ህዝብና ንስማዓዮ ይኸብል ዝደሊ ነቶም ምንት ሓርነት ካዝቃለሱ ዘለው ወገናት አንጻሮም ከም ተሰለፍ ዝገብረካ ናይ እምሮ ባርነት ከይንህሉ ካብ ምስ ደለይቲ ለውጢ ዝግበር متهللخ وصئلنا حلنا نفتش يخبل زدلي مخنياتو ني إرترا حانت حقاويت هاجرنا مقبارة مسرح مخنياتاون زي مخنياتاون بزخونة مسمس تونزيفوت أنيحيو حجكن أبي إرترا accountability ويتحطات نتزلوو ديمقراسياوي مسل حزبتات بمعرض الرقاقط باور ليميت ወይ ገደብ ስልጣን ዘማእዝን ሕጋዊ ስርዓት ክንተخلሉ ዝግበአና ግዜ ሕጅ ስለዝኾነ ያአክል ተዓሚትካ ምድጋፍ
مس حزبنا نتعارق دمፅ حزبنا نسمع كبل يدلي يأغلني كندي كشفنو كبزنتي سبري يأغلني كندي كشفنو تنافقت تنسعى أنا تمنى سلام حق حيشة بالساعة زي شمكا خصبعون كتصبي لك مخنياتو كل حلنا ولا وسب تسيو خزارب سلزلو أقاطع مخوينو لما عنتي معلت دك نستوي أنا دما حنت حطلاتني إذا دك نستوي زين أبزا ساعة زيها أبي الله أسير في ساعتين سناي دبساي ميرام حقوس أسير يوحنس كومون كاروت أشعات أبي الله أبي الله تقاديلا نسنتن وفين ناس إيرترا أمسين كبكعة أبز حج ساعات أفقر بيت مأسرتن جودا جودن تداوينا نركب الله إذا زما نحلنا ذا الوسط زقصن ويدا دك سايكونا كل سب كحاتلو زلو قدائي كل سب أبي الله نمنتاي أفرد دي قربو نمنتاي نتصادي وصو ندحر بدي لهم كفرد دي قربو يلكا تحتت قبو ناي كل سب حلفناتي سلازي أنا نزندك نستزين كم كالوت أبحث الجزء كوتو يطوع يأكل بقى يأكل راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتسا راديو كمي تقنيو كبرات خاتلتي مدب جنا قدام أب زحلف سمون مدب جنا قدام نهزباوي صوعيت ويون هزباوي مخته يأكل أملكتنا مس حدا كاب مسرتي مقصاص نديمقراسن سبعو مسلاتن إرترا ناي حكي بعلمويا آتو سامي البيزن أعليلنا منبرنا يذكر أب زحلف سمون مس آتو سامي البيزن نفلينت هزباوي صوعيت ويون هزباو قسقاس يأكل كمون نابز درجة زي زبطحي أقدمو ككاية صنحي استفلاليه نتفتاتن فلينت هزباوي صوعيت ويون قسقاس يأكلن أملكتنا زتينا نيرنا أبزي زغطل تحستو نايلو مدما هزباو صوعيت يأكل نابي قطخ خيديو زهلو أمتاتن تلواتاتن هزباوي صوعيت ويون قسقاس يأكل أوشت إرترا بتيهدو ويون ناوشت إرترا بخمي كبتصحيو زبلن كالوت أرستاتن كنزتينا كسافت أما مدب كتكتاتولنا بخبري نعدم سنة كتال يأغلني كندي كشفنو سبدت يتاكي زحاقونو يأغلني كندي كشفنو كبزنتي سبري يأغلني كندي كشفنو تنافقت تنسعى أنا تمنى نسنت زي منو موافرتي كلهم سادمسيكا وش تعدي زبل كيان اشتغل الله أنا فيديو رياني راح هذا فيديو من البات محبرة ميديا بزقوان زي بزح طبقوا بزح كأخفوا الله ونديو تبزح طبقوا طريقة غيسنا خامنا حلف حتى تنت نايز ترجع حبريتاون سلزة سكفكا خبي متيانا يبحكر يا خوش تعدي تسائلة حبريتاي باللين كم زبل خاون ترى لكن أوش تسمر خوينو يأكل زبل سب بدمتو فيديو كيرو نتسرجع عند سأله قطو كويلو مالتيو زرب سبونا أنا رياني حجي نبي كم تسألي
እቲ ኤርትራዊ እንተርእናዮ ትዝበዝሕ ተሰዲዱ ዘሎ ኣዝዩ ብዙሕ ኤርትራዊ ሰብ ተሰዲዱ ኣሎ ሕጂ እቲ ኤርትራዊ ስደተኛ ካብቶም ካልኦት ስደተኛታት ኣብ ዓለም ዘለዉ ዝፈልየ ሓደ ነገር ኣሎ ኣብቲ ተሰዲዱሉ ዝመፁ ዓዲ ክነብር ኣይከኣለን ማለት ልቡ ውዲቑ ኣብኡ ነብሱ ከብል ኣብቲ ፖለቲካ ናይቲ ዓዲ ክሳተፍ ኣብቲ ህይወት ናይቲ ዓዲ ክነብር ኣይከኣለን ገና በታ ገመት ተንጠልጢሉ ኣብቲ ምስ ኤርትራ ዘሎ ኩነታት ዘሎ እዩ ኣብቲ ናይ ኤርትራ ኩነታት ኣብቲ ናይ ዓዲ ዘሎ ኩነታት ነብሱ ብኡ ዝሓስብ ብኡ ዝሸቐል ንዕኡ ክልውጥ ዝፍትን እዩ ዘሎ ሕጂ ንሱ በዚ ኮይኑ ናይ ኣክል ጎስጓሳት ክገብር ከሎ ዝተፈላለዩ ካልእ ንጥፈታት ክገብር ከሎ ብፍሉይ ግን እዛ ናይ ኣክል ንጥፈታት ሕጂ ድላዩ ክብለሉ ኣብ ዝኽእል ቦታ ስለ ዘሎ ቪድዮ እንዳቐረፅ እንዳዘርግሐ ድላዩ ይብል ኣሎ እዚ ካብ ደገ ንውሽጢ ዓዲ ከመይ ይኣቱ ምክንያቱ መወዳእታት ውሽጢ ዓዲ ዘሎ ሰብ ይኣክል ዝብል መንፈስ ክሓድሮ ኣለዎ ኩሉ ብውሽጢ ዓዲ ናይ ምልዋጥ ነገራት ክመፅእ ዘለዎ ኢለ ይኣምን ኣነ ምክንያቱ ወፂ ዘሎ ዘሎ ኣብ ርክቶት ኣይክህልዎ ዘለዎ እምበር ሕጂ ከመይ ኢሉ ካብ ደገ ንውሽጢ ዓዲ ክኣቱ ይኽእል እዚ ፅልዋ እዚ ሕጂ እንታይ ይመስለኪ ሕጂ መጀመርታ እቲ ይኣክል እንታይ እዩ ኢልና ምሽ ክንገልፆ ፀኒሕና ሕጂ ከም ዘለዎ ኸመን ናብ ውሽጢ እሞ ኣይናሕሰብ ብመጀመርታ ከም ዘለዎ ኸመን እኮ ከምዚ ዘለዎ ውሕጅ ኮይኑስ እንድሕር ዛ ሰብ ኢሉ ገዲፍናዮ ተዘይተኣሊ ውሕጅ ኮይኑ ዋላ ሓንቲ ከይትጥምናሉ ዋላ ሓንቲ ፍረ ከይረኸብናሉ ክጠፍእ ይኽእል በርከ ዋሕዚ ሕጂ ከም ዋሕዚ ረእዮ እቲ ናይ ኣክል ዋሕዚ መፅእ ኢሎ ዝኣልዩ ግን ኣድልዩ ሕጂ ይኣክል ምባል እኹል ብናተይ ኣነ ቪድዮ ግበር ገለ ተባሂሉ ኣይግበርኩን ኢለ ነይረቶ ዝኾን እንታይ ምገልኩ ነይረ መሲልኪ ይኣክል ጥራይ እኹል ኣይኮነን ድሕሪ ይኣክል ክሕሰበሉ ኣለዎ ይኣክል ኢልና ኣለና እቲ ይኣክል ዝኸይድ ዘሎ ዋሕዚ ከመይ ጌርና ንኣልዩ ከመይ ጌርና ናብቲ ዝድሎ ዘሎ ናይ ለውጢ ስርዓት ከመይ ጌርና ንቐይሮ ክንሓስብ ከድልየና እዩ እዚ ከዓ እንታይ ማለት እዩ እዚ ምንቅስቃስ እዩ እዚ ዋሕዚ ምንቅስቃስ እዩ ነዚ ምንቅስቃስ እዚ ብዝተወደመ መልክዑ ከመይ ጌርካ ተቐፅሎ ተዓብቶ ዘይኮንካ ከምዚ ኮንትሮል ትገብሮ ዘይኮንካስ ከመይ ጌርካ ትዋሕዙ እቲ ፅባቐ ናቱ ኣልሊኻ ከመይ ጌርካ እተን ሕቶታት ኣብኡ ዝተላዓላ ንኩሉ ሰብ ዘስምርዖ ሕቶታት እንታይ ይመስላ ኢልካ ናብ ሓደ ዝተወደበ ነገር ክትቅይሮ ክትክእል ኣለካ ተወዳድባ ማለት ከምዚ ቅድሚ ሕጂ ዝነበረ ሓደ ብላዕሊ ኮይኑ ንኩላኻ ከም ዝግበር ገለ መለይሉ ሸርዕካ ዘይኮነሲ ሰብ በብነፍሱ ከመይ ገይሩ ምስቲ ኣብ ከባቢኡ ዘሎን ምስ ዝፈልጦም ከምቲ ነቶም ክውድሆም ዝፀንሐሲ ምስኦም ኮይኑስ እንታይ ክገብር ክእል ክሓስብ ክኽእል ኣሎ ሕጂ እቲ ፈጠራ ኣብኡ እዩ ዝመፅእ ሕጂ እንታይ ክብለካ ደለ እዚ ናብ ውሽጢ ንምእታው እንድሕር ተሓሲቡ መጀመርታ እቲ ክገብር እየ ዝብል ዘሎ ከመይ ይስራሕ ካብ ካልኦት ክመሃር ክኽእል ኣሎ ሕጂ መብዛሕትና ኤርትራውያን ነቲ ናይ ደገ ናይ ካልኦት ዓይነት ኣገባባት ብዙሕ ክፉታት ኣይኮናን ብናተይ ኣረኣእያ ብናተይ ተዕዝብቲ ተጋጊ ክኸውን ንኽእል ተስፋ ገብር ግን ዕፁብ እዩ ንካልኦት ማሕበረሰባት ንካልኦት ርድኢታት ንናይ ለውጢ ድዩ ንሓሳብ ድዩ ንመነባብ እወ ግን ካልኣይ ከዓ እንታይ ኣሎ መሲልክ ዋላ ትኽቃልስ ዝፀንሐ ሰብ ንናይ ካልኦት ዓድታት ኣገባባት ገለ መለገለ ከምዚ ተገዲሱ ኣፅኒዑ እንታይ እዩ ተገይሩ ኢትዮጵያ ጎረቤትናሲ መንእሰያት እዮም ነቲ ለውጢ ምፅኡ እዚ ሕጂ ኣብዪ ሃዋርያ ኮይኑሉ ዘሎ ክንደይ መንእሰያት እዮም ሞይቱሉ ተረዲኣኒ እቲ ናይ ብሓቂ ለውጢ ዘምፀስ ተኻሊ ተረዲኣኒ ሕጂ እንታይ ክብለክ ደለ እቲ ከምኡ ዓይነት ኣገባብሲ ከመይ ገይሩ ኢትዮጵያ ሰሪሑ ኣባናኻ ከመይ ይስራሕ ከተፅንዖ ክትክእል ኣለካ ቃልሲ ኮይ ስራሕ የድልዮ ሓሳባት የድልዮ ከይደቀስካ ምሕዳር የድልዮ استراتيجي كوي بركم سعد بكلمة خاطر تلو زولو خندقلو مش كله ناوتو مش كله خطبة وعقوم مش كله ناي دبلوماسيا وحلو قالوا زولو منقستي سرعتي خاطر على سنة سلازم تحسب لك كم يجيرون كالوت جيرهم زي بالحطو خملسوا خيلا لو تي يأكل زبالة يكون يتنتي أكل زبالة ودو إزول زولو حيل ندحر له ስለዚህ እሱ ክምልሶ ክኽእል ኣለዎ ማለት እዩ ካብ ካልኦት ክመሃር ክኽእል ኣለዎ ሱዳን ንሪኦ ከመይ ኸይዳ ኣብ ጎረቤትና እኮ በፂሑ ትማል ኣብ በዓል ግብፂ
ኣብ በዓል ቱኒዝያ ቅድሚኡ ኣብ ኤሮጳ ሃገራት እንታይ ተገይሩ ነቲ መንእሰይ ከመይ ገይሩ ገለ ሃገራት ከዓ ከምዝናህና ሲሚላር ዝኾና ዝተዓፀወ ዓፅዩ ኣብ ዲያስፖራ ዝሓየለ ህዝቢ ዝነበሩ ቃልስታት ኮ ነይሩ ከመይ ገይሩ ግን ንሱ ክቐድድ ክኢሉ ክትሓስበሉ ክትገል ኣለካ ሓደ ካብኡ ድሮ ተጀሚሩ ዘሎ እቲ ማሰና ዝገብሮ ዘሎ እቲ ናይ ቴሌቪዥን ናብቲ ዓዲ ምእታው ሓደ ካብኡ ሓበሬታ ይበርከን ሰብ ዝሓይል ብሓበሬታን ብንቕሓትን ሰብ ዝቃለስ ብረት ኣይኮነን ዝቃለስ ሰብ ይዝቃለስ ሰብ እንድሕር ኣሚኑ ተወዲዕ ነቲ ሰብ ከመይ ጌርካ ተእሙን ጉቡእ ሓበሬታ ከመይ ጌርካ ተስንዖ ከመይ ጌርካ ካብ ፍርሒ ተውፅኦ ስለዚ እዚአን ክግበራ እንድሕር ኮይነን እቲ ሰብ ብፍልጠት ክቃለስ ክኽእል ኣሎ እቲ ክመርሕ ዝደሊ ይኹን ትውድብ ዝደሊ ይኹን ብፍልጠት ክንቀሳቀስ ክኽእል ኣሎ እዚ ምስ ዝኸውን ማለት እዩ እቲ ትርእዮ ዘለኺ ሓው ኣለዎ ውሽጡ ኣነ ዕርክቲ ኣለውኒ ንስኺ ኣሕዋት ኣለውኺ يعرف خلوه مبدهم مالتي نناتهم مجمرتا نناتهم تغنو مهانو قبرات كلا لك تحركم زول كويت ملختي كنقرو مالو بزح نغرات تقبرني صور ارسخام يجيرو نتسبو ودونير كمنا انا تمكركم بقسنا خيلينا كمنا يقالوت كاخني مارنا خيلينا كن كم مجمرتا نحنا انا تلوتي دلوات نكون علينا نحنا نتي كمتصالو إلنا نحسبو لو تخا كنمارو نتلنا سلازي እዚ ሰለስተ ነገራት መስዋዕትና ናብ ውሽጢ ኣብ መጀመርታ ኣብቲ ናይ ዲያስፖራ ዘሎ ፍልልያት ፀቢቡ እንድሕር ዛ ተወዲቡ ትስእል እንድሕር ዛ ክስራሕ ክኢሉ እንድሕር ዛ ኣቲ ሓርጎፅ ጎፅ ኣይረን ኣውት ጌርናዮ ማለት እንድሕር ኣስታሪርናዮ ንሱ እንድሕር ኣድጊስናዮ ንውሽጢ ዘይኣትወሉ ምክንያት የለን በርከ እቲ ውሽጢ ዘሎ ሰብ በቲ ናይ ደገ ዘሎ ይፅሎ እንድሕር ሪኢኸዮ مور شعبي أبدأ جنبر أبو وجتي كونن زلوا هاي بروباغندا مسارحنا شعبي أبدأ جيم زلوا أبدأ جيم توم كلهم تناي تكونا مسارحنا كستايب نتوجت زلوا تبدأ جزولي تسارح زلوا أبدأ جيم سعرون جزء رسوس حدا عبنا جري نعون كسرح له مالتي لحرب حيل ما تخا نعون دحراريخا تهز بأوجت زلوا نتي خستاك في رخو بخيل حجزنا يدقة بزح كان استنع قيبنا نزل استجبره ناوش تحج خنا أتوه خمينا دعيلكني أنا أنت عزبل نفس وقفنا لأن إحنا عامل لنا ببنا أنا مسمر نحنا من النفول تمسوات من شغلنا خيرين تردي خني كم ذلك حجي كم زاد استجبرت مالك تبدهم نحوات كام تبدهم نعرفتها تبدهم نخستاي كتقولوا زلك كأجن صحة أتجبر لك حلفهم أسوأ سرعة تقول لك كتريهم لك أعتقد أن حروت جذب كتوت على كتوت على صاروا مركب هيوتهم أمود أتاجن تتكلم تنساتهم تلو تتمشي ظروف نسوهم تلوتي مرحلة خان نسوهم تما وش تقولوا سلزي سوم خان خاطردهم كتقول لك نسخة بدك مسخة خاطر لا تصلون كم زي كونك تملخت سي مش عليك أنت عزبل تملخت كلير كونك لا حاجة ثلاث نقرات واحد من قصص النهر عود كون كوين ملأختي نجر كون الله حد نقول له زترنف سيمبل مشان لك سئل كتكبر كتقول لك حجي السيطر إيتي نتن أنا نت تماساسالي ناي جبت وسري ناي تونيزيا وسري ناي كل عدتن عوتات زبالة بحزباوي معبل زغرا لوتات كلن ناي سيمبل ناي ملأختي حدنت نيروم تعرف زي أبدك زلوا حنت غرد زلوا بتوصحي مالتي اتقوشتو زلوا سب انت اي تحسب زلوا انت اي قدام الناس كتفول تاخد كلا لك انت يبلو بتيجا قال على سنايتي نايكلسي مالتي نايت ريسبونسيف كوردينايتي سب زتنكف عينت ملأختي زلع علم الأخت خسدت كتكلا لك تاي مالتي ناتي من إسياء أزولوسي بوا نزل أو حقي ناتين أنا عندي خبلا زد بأني لوسي بعلو خبرو كتسق متان نعوز خون ملأخت ختصنو أخت كلا لك حجي مزحتو عبز بخير تاني حيتي دم بتقامو حجي جن أتي
اتي ان شاء الله تيتنا جينيريشن جاب እንዳጽበ መጽፍ ዘሎ من دحر أنا أشتو مرحتي أبدي دياسبورا أنا أشتو مرحت ماشي الساطن كله انتهي قبلون انتهي يحسبون بخمية يخدون حجي سولو زوصو من أبيالون قالن تسومي متفوتو معنا غند يجرنا لنا معنا حاجة غنمورعين الكان دحر حسيبك زي راديو إيرنا دمت راديو إيرنا أبزياسي من البعض صعدنا خنزاربوني دلي أب حدا ناي رئيتو أبس محبراو ميديا بحدا رئيتو يرني رسي نود بزنجرزي كنودبو إذا يأكل قوسقوسي ناب حدا استود بدرجة خنوصدو كم زجيرنا خنود بنخلينا قليلهم سبعة حبريتا مزربو حدا متيو بجاهم قدفنا حج خنتاي نزي أخد شوي واديهم دليهم قدفنا بجاهم يلوكم زي أولنا زي بالله خمسة زلات تدخل زي تصبطي إلو رئيتو زهباني را حجي تي أب إرترا لو تخجبر زحات تستفل عليه قد محجز النبرة نتفتات نزي ناي أكل نزي قرو استفل عليه سبعة دلا يمزبلولو بقرهن سمعيتهم زوتلو يأكل لهم كابلوبهم زنقل كيرهم ززاربولو توداديبو ناي قل سبعة زمر هو من قد خيكم فرهز اللوون مسلي حجزي نتزت أنحي قد محجي كايداتات زرعي ويزاقو الحوون مسلي إذن تاي مسي حجي من مأخالكو يكون ناي حسابات من مأخالي مر أني لكو أنا أبطوم مرحتي كل سم مرح خوم خلالو أبطالسي everybody كم زخوم تراي خالو تزرقاقص مرح يخبال كله سي نفسه كب بعوم زقوبري مرح زقوبرو بب أفلوتو خامر استراتيفيكيشن فطر مالك حجي زقن زباو معبل سلزغونه كم زبول كوخي سبنا الناتان دحر بديها ناي نفسه كف بوتا مرحلو انت اي جنزدلي ناي ملأختي تمرت نت ملأختي تأميرو كمزن كمبلال لنايلو مأزن زي مأزن مالك حجي زمرح كمزن مشاعلكي كنترول ناي كنت مريحنت عب إيرترا بكنترول يزر مريحنت من بسرع مريحنت غبزي دقهون كتنبب كلها ويقلا مريحنت مالت سيرفيس مالت محجاز مالت بوها ريوارد ترك مالت سلازي حجي انت خونا له مالتي وتمريحنت زقلقل بوزيشن كقبر نفسه قال مالك عند قالوا خوخون قال زي كونسي أنا مراحين طبعا زلوا خدوك إيه قال زي كونس مش عليك مراح تزسرح زوجوفرو كرياتيفيتي زفكر ناس النزب كم يخون دلوا بركة صباحنا أنا نناي سبات مسل زخبر ديمقراطية وسرعتنا أنت كل نحرت بلا لغاهونك كيف حجي صارت لما مدولك كتنفس عم غير زبلك زنور كوشي حجي بخوم عينت كخيت خلالو لوز هنا مشالكي مالسي فهمزي اسر ابيلو تماميرو خمزنا يزبو غمبر مچي شعور حر حدا سبب لعل غينو دلا يغبركا قلمله كلاتك بتئزاز حفم حدا سب تحسب قال دي كونسي سبب بناتو ببت زلو صباقه كم يغيرو يوفى كم يغيرو نت علامه غن يخيدو كسرح له حجي كومي خاد سرح ندحر يخي حجينا ايثيوبيا نوصدو فانو قال زبالو فانو كيرو قال زبال نيرمش زياتهم كلهم نا حسابات تمرت نيرو نتزولو سرعات كانوا يلقسوين هذا او اسرح نيرم بعد في اللي كاينبرم مالته هنا تمن اسيغن ناتو كرياتيفيتي تخال نيرو مالته ابزلو بوتا ببز مسلو يقاوم نيرو عند حريخين سات نيرا قال ناي جوهر نيرو قال نيرو بزحت نيرو اتي انت عايز بلا كدلو اتي سبب نعو زطعمون بموصلون كودا غير بركه مع حركه فلت لك زنا إرترا سرعات هذه بروتالي هذه سب نمن امن سي ناتو غداي بمرچي انا سنعقي انا زفلطهم او انقصاص ديليس كم يغير نغرك سوم نعم قام حجيت مستين اي تصتان قلن كنتاتسي ذاس واحد جيت بيت زبلك زلو
እቲ ነፍሲ ወከፍ ሰብ ንመን ብድኾስ ባዕሉ ፈሊጥ እዩ ዝብለክ ደሎ ዳሕርካ እቲ ጀነሬሽን ስኽነስተንዓቆ ይብልና ዝወለዶ እዚ ኣፀቢቑ ዝፈልጥ ንዕኡ ዝመስሎ ድፈልጥ እቲ ስርዓት እኮ ተሪኢኸ ናይ ፀጥታ ማሕበሩ በሊ ገለ በሊ እኮ እቶም ናእሽቶ ሰብ እኮ ስቕ ኢሉ ተረዲኽኒ ነቶም ተጋረልቲ ጥራይ ክሓስብ ነቶም ጀነራላት ክዛረብ ነቶም ኣብ ላዕሊ ዘለዉ ዝልውጡን ዘይልወጡን መስሎ እሱ ይኮነን እቲ ሞርፍ ገይሩ እኮ ሞርፍ ገይሩ ክብለክ ከለኹ እቲ ሕብረተሰብ ተደፊኡ እቲ ዋርሳይ ዝበሃል ከማንቲ ኣብ ኩናት ዝተሳተፈ ገለ መለ ከማንሲ ብዙሕ የለን ሕጂ ክትሓስብ ከለኹ ሓድሽ ካልኡ ወለዶ ድሕሪቲ 2001 ዝመፀ እዩ ዘሎ ስለዚ እዚ ወለዶ እዚ ከዓ ናቱ ዝኾነ መራሕቲ ናቱ ዝኾነ ኣተሓሳስባ ናቱ ዝኾነ ካይዳ ናቱ ዝኾነ ሽጣራ ናቱ ዝኾነ ሞዳ እዚ እንታይ ንብሎም እዞም ቆልዑ እዞም ሕጂ ናይ ሕማመይ እዚ ቃልሲ እዚ ናይ ሕማመይ ንሳቶም እዮም ዝገብሮ ንሶም እዮም ዘለዎም እቲ ኔትወርክ ከመይ ጌርና ንዕኦም ንሕና ንምሁሮም ከመይ ጌርና እንድሕር ፍልጠት ኣለና ከማን እዩ ትምህሮም ከማን እዚ ስኢልካ ከምኡ ሓሲብ ብዙሕ ሰብ ሓሳብ ክትምህር ትኽእል ዲኻ ክትምህር ጌና እንደልያ ምሻለኪ ሕጂ ከምኡ ዝበሃል ነገር የለን ትኽእል ተኾንካ ትምህር ሰምዖኻ ተደልዮም እዮም ከዓ ትሰምዖኻ ስለዚ ከተፍቅደሎም ኣለካ እሳቶም ከመይ ገይሮም ይኸዱ እቲ ዘይፈልጥዎ ነገራት ትምህሮም ማለት እሳቶም ክሓትኻ ኣለዎም ግን ንስኻ ይኮንካን ሕጂ እሳቶም ብዙርያኻ ክጨውይዎ ዝብልካ ዘለዉ እኮ ቨሪ ሲኒካል ብዛዕባኻስ ስቕ ኢሎም ዝኣረጉ ገለ መለብሉና ማለት ኮይ እዚ ክንቅበሎም ክንክእል ኣለና ኣብዚ የድሊ እንድሕር ዝኣ ክትዓት ናይ ውልቂ ኣነ ክስትዐ ገለ መለ እንድሕር በዚሑ ከጨምፀሎም እዚ ብዛዕባ እዩ ዝሓስብ ዘሎ ብዛዕባ ነፍሱ ብለኪ ስለዚ ኣብ መወዳእታስ እቲ ዝፀንሐ ካባያ ትሒዝኩ ማለት እዩ ከመይ ገይሩ ነቲ ዝፈልጦ እንድሕር ኣለዎ ኮይኑ ከማን እዩ መጀመርታ ነፍስኻ ምፍታሽ ይብል ተለካ ክትብ ኢኻ ተለካ ኢኻ ትብል ዘይብልካ ክትብ ኣይትኽእልን ኢኻ ስለዚ እዚ ኩሉ ሰብ ኣስዩም ዝገብር ፈልጥ ኮይኑ ዝስምዖ ገለ መለ ንዕኦም ነቲ ግዜ ይፈልጦ ዲ ከማን እዩ በርከ ንሕናስ እዚኦም ናይ ሚሌንዮም ናእሽቶ እዮም ከመዮም ዝኸዱ ገለ ንፈልጦም እያ ስለዚ እቲ ዘለና ክንቦም ንፈትን ግን ክንዓግቶም ኣይንፈትን ነቲ ናቶም ምንቅስቓስ ክንዕብየሎም ንፈትን እንድሕር ከምኡ ኮይኑ ትለውጢ ናይ ባዕልካ መፅእ ንምንታይ ትልክኒ ብኖርማሊ እቲ ስርዓት ኣርይ ስርዓት ኢሳያስ ገለ መለ ዝመርሖ ዘሎ ስርዓት ክህሉ ግብኦን ኣብ ናይ ኣማኻሪ ቦታ ገለ መለ ክህሉ እዩ ዝግብኦ ብዕድመ ደረጃ ምስ ግዜ ዝኸይድ ኣይኮነን ግን ካብኦም ተጠቂሙ እዩ ከዓ እሱ ዘሎ እዚኣ ክንርሳዕ የብልና ስለዚ ሕጂ ንዕኡ ተረዲእና እቲ ኣብ ደገ ዘሎ ግዜ ስለ ዘለዎን ዓቕሚ ስለ ዘለዎን ከንብብ ስለ ዝኽእልን ክሕግዝ ይኽእል እዩ ግን እቲ ዋንነት ግን ናይቶም መንእሰያት እዩ ንዖም ክወሃቦም ኣለዎ ንሳቶም ክመርሕዎ ኣለዎም ኣግረሲቭሊ ንዕኦም እቲ ፈልጢ ዝብል ከምዚ ይምሃሮም እቲ ዕድል ከዓ የርእዮም ማለት እዩ እዚኣ ዓይና ኣይትርድአኒ ነዛ ኣክልሲ ብከምዚኣ ክትሓዝ ኣለዋ ኢለ ብናተይ ለይቶ ከምኡ እዚ ናይ ኣክል ጎስጓስ ወይ ናይ ኣክል ፃውዒት ናበይ ገፁ ክኸይድ ወይ እንታይ ዝመስል መድረክ ክፈጥር ትፅቢት ይግበር ከምዚ ግምታት እዩ እጅውን ናትካ ግምታት እንታይ እዩ ናትካ ኣመታት ምናልባት ዘይክቕፅል ይኽእል እዩ ተበታቲኑ ገለ ወላ ሓንቲ ዘይክኸውን ይኽእል እዩ ኖ ሓቀይ ከምዚ ሕማቕ ንምዝራብ ዘይኮንኩሲ ተበታቲኑ እዚ ኣብዚ ይተርፍ እሞ ወይ ቀፃልነት ዘይብሉ ይኸውን እሞ ግን ናብ ሓደ መድረክ ዘሰጋግር ውፅኢት ግን ክፈጥር ይኽእል ይኸውን ሕጂ ናበይ ገፁ ይኸይድ መስለካ ወይ እንታይ ዝበለ መድረክ ክፈጥር ይኽእል ወይ ትፅቢት ግብር ናትካ ግምታት እንታይ እስከ ውልቃዊ ናትካ ግምታት ንገረኒ እንታይ ይፍጠር ክኸውን ኢልካ ትሓስብ ወይ ናበይ ገፁ ወስደና ክኸውን እንታይ መሲልኪ ኣነ እንታይ ዝብል እቲ እንድሕር ሪኢኽዮ እቲ ቃልሲ ነዊሕ ወሲዱ ክኸውን ይኽእል ግን ካብ ግዜ ናብ ግዜ እንዳዓበየ እንዳሓየለ እንዳዓበየ ሓደሽቲ መራሕቲ እናፈጠረ እቲ ናሩ እናወስኸ እዩ ዝመፅእ ዘሎ ተረዲእኽኒ ሕጂ እዚ ማለት እንታይ ማለት እዩ ዘርእየኪ እዚ ኣክል ማዕበል ሓደ ማዕበል ከመይ ጌርካ ተቐሪቡ ከምቲ ዓንቲ ወይ ንዘረብሉ ዘለና ናይ ነፍሲ ወከፍ ሰብ ሓላፍነት እዩ ናይቲ ለውጢ ዝደልየ ዝብል ነፍሲ ወከፍ ይኣክል ኢሉ ክድቅስ የብሉን በርከ መርሓ ምዃኑ ክዝክር ክኽእል ኣለዎ ኩሉ ሰብ
تأرتراهان كل سو معرية توجه بركن هم ينا خان قال سلنا بركن حدث توجه كوينا سلازلا سويت قالسي حدث مسا انصار حزب إرترا وحدات نعوز صارحو له من حدث تردياني كم ناتو نوات ريواز خيزلو سلازم انتاي مالتي دحرتهم بزحات مسيناس كلقسي ባህርያው ዝኾነ ድፊት ከሊ ለውጥ ከመጽ ምዃኑ ፍልጥ ታይነት ለውጥ ግን ካብ ሕጂ ክንሰርሐሉ ኣለና ለውጥ ኣነ ማለት ንዓይ ከም ሕጂ ገይሩ ተስፋ ሂቡን ይፈጥ ብባህሪኡ እቲ ስርዓት ተረዲቕና ኣብ ግዜ ሰላም ከቕንብር ዝኽእል ኣይኮነ ናብ ካልእ ኩናት ገለመለ ተዘይቲና ማለት እዩ ከምዛ ዘላታ ሰላም እንዳኾነ ተኸይዳ ግን ኣብ ሰላም ክነብር ዝኽእል ስርዓት ስለዘይኮነ ክልክስ እቲ እሱ ምዃኑ ይኸኣቲ ድፊት ዝመጽእ ዘሎ ተሓርካቲ ኣክል ዝብል ዘሎ ኸኣቲ ነድሪ ዘርእየኪ ተቆጣይ ነዚ ቁጣ ግን ከመይ ጌርካ ቻነል ትገብሮ ዓንቶ ተዛሪቡ ክደጋግሙ ይደለኝ ግን ተስፉ ያ ለውጥ ምዃኑ ተሓርካ ኩሉ እንታይ መሲለኪ ዲሞክራሲ ህዝቢ ኤርትራ ተለማሚዱ ሕጂ ትምህሮ ነገር ኣይኮነን ኣብ ደገ ምስ ወፀ ዝተማሂድዎ ኣሎ ነቲ ናይ ውሽጢ ዘሎ ከመይ ጌሩ ክምህሮ ይኽእል ግን ኦልሬዲ ብሶሻል ሚድያ ብገለ ህዝቢ ኤርትራ ነቕሕ ዝነቕሓት የብሉ ገለመለ ስሶልካ ዛረገ ዝበለ ይሽጣር ሕጂ ህዝቢ ኤርትራ ተቐይሪ ተረዲቕኒ ድሓር ዓለም ተቐየር ስለ ዘለኹም ሕጂ እንታይ ክብለክ ደለ ተለውጢ ክመፅእ ምዃኑስ ፍሉጥ ከመይ ክቕልጥፍን ከይቅልጥፍን ግን ከዓንተ ወይ ዘቕረብሉ ነበርና ሕጂ እቲ ፋክተርስ ኣሉ ማለት ኤክስተርናል ናይ ደገ ዓለም ናበይ ገጻ ትኸይድ ኣላ እቲ ዞባና ናበይ ገጹ ይኸይድ ኣሎ ንኣብነት ኣብ በሽር ምውቅዑ ዓብ ነገር ኢና እንተዘልግስ ሓደ ኣብቲ ከባቢና ሓደ ዲክቴተር ተሪፉ ዘሎ ማለት እዩ ከልግስ ምዃኑስ ባህርያዊ በርከቶም ኣብ ጎረቤቱ ዘለዉ ኸ ኣይደልዮን እዮም ከምኡ ዲክቴተር ክብሉ ስለዚ ናቹራሊቲ እቲ ሆርን ኦፍ አፍሪካ ወይ እቲ ቀርን አፍሪካ እናተቐየረ መፅእ ሕጂ እሱ አልበሽር ምፅንሑ ግን ንገዛእ ርእሱ ሓደ ሄደክ እቶም ከምኦም ዓይነት ከልግሱ ኣለዎም እቲ ቃልሲ ገፊሕ ክኸውን ኣሎ እቲ ዲስኣፖይንትመንት ናይ ብዙሓት ኤርትራውያን ኣብ ልዕሊ ኣብይ እሱ ንእሽተይ ሓድሽ ናይ ለውጢ ሃዋርያ ተባሂሉ እናተፀበየ ከሎ ምስ ሓደ ፍሉጥ ዕሉል ዲክታተር محزننا مفترو بوزح إرتراو ديسابونت كونو ترديخاني حجي تتسفاي جن أبي نتاجرو نايكونن حزب نتاجبري حزب إرتراو فليتي نتاجبر سلازي تلو تقامات سمحونس فلوتي مالتي تسفاس مالي إذاعة إرينا صوت مستقل لإريتريا زيا ناي موضعتها حطية فتكون ፍልጠት ሓይልዩ ዝበሃል ኣዚዝ ዝደጋገም ዘረባ ኣሎ ፍልጠት ግን ናይ ብሓቂ ሓይሊ እዩ እንድሕር ዳኣ ፈሊጥካ ሓይሊ ኣለካ ዝፈለጠ ሰብ ሓይሊ ኣለዎ ዝፈለጠ ዝገብሮ ፈልጥ እዩ ፍልጠት ተዓጠቕካ ዝግበር ዝኾነ ይኹን ነገር ከዓ እዚ ውፅኢታዊ እዩ ፍሉጥ ከዓ እዩ ናበይ ገፁ ከም ዝኸይድ ሕጂ እቲ ቀዳማይ ደረጃ ቃልሲ ካብ ዝሓለፈ ተሞክሮታት ናይ ቃልሲ ካብ ዝተራእየ ወይ ካብ ዝሓለፈ ተሞክሮታት ናይቲ ማለት ቃልሲ እንዲና ንብሎ ዘለና እቲ ነገራት ክልወጥ ጠለባት ምቕራብ እዚ ክኸውን የብሉን ዝብል ናይ ለውጢ ዝጠልብ ኣካይዳታት እዚ ሃጓፍ እዚ ተራእይዎ ከምዚ ምስቲ ግዜ ወይ ምስቲ ዝኸይድ ዘሎ ነገራት እውን ዘይራኸብ ብፍልጠት ብተሞክሮ ብዕምቆት ኣረዳድኣ ዝመስል ዳርጋ ነገራት ኢና ርኢና ሕጂ ቀዳማይ ደረጃ ቃልሲ ኣየናይ ክኸውን ዘሎ ተቀዳማይ ናይ ቃልሲ ነገርሲ እንታይ ክኸውን ዘለዎ ሕጂ እንታይ መሲልክ ፍልጠት ብብዙሕ መንገዲ ንኸትረኽቦ እቲ ዝቐለለ መንገዲ ግን መንባቢ ተረዲኻኒ ሕጂ ኣነ ተቃላሳይ ኮይኑ ብዙሕ ከምዚ ኣነ እምባባይ ገለ ንምባል ኣይኮን ተቃላሳይ ኮይኑ ግን ናይ ካልኦት ዓይነት ዓዲታት ቃልሲ እንዳሕር ኣንቢቡ ተገዲሱ እንታይ እዮም ገይሮም ገለመለ እቲ ሳይንስ ብዝሕሪኡ ደሎ
إذا كوينات كوي قليل زمسلو سب كوينات إلك أخذ برد سلز الرأي وتسب إمبر كوينات الكوز سلزي تتاو سرح دليو حبريتا مأكب دليو حبريتا مسأكب كانت حبريتا ميجركات تقومول دليو كم يجيرون يوم كالوت حجرات لو تمسك نديك نخنتي ديك تتردد سعره يجبس معتم قاليهم كاسعيرهم كاتسعيرهم نمنتاي حجي مزرعة دلي إذا أنا تصنع قلب لك وأنا حرزي يصنع خراب 100 عام كاتقص الكلام ده أنا بلك أنا هو ميزو لمن تأتي لكن لمن تأتي قلت زولو زقال سندحري لكن أصنعوا فليتوا ترديوا يقال سلا زيلا كان أقرأت يسبقكم برسل لمن تأتي تعويتوا ندحرينا يصنع منيرهم صريح منيرهم مستقول لهم نقرهم صريح من نتزا أمنولو أمبيبهم قراتي مهم حزب زي حجز والله زك على سب كندو فلتري I doubt سلازي كان بحديش كستخدم خلال كل جزء نفسها كان بحديش كتفترة خلال كان تايبلو زعد مسير reinventing yourself نفس حاسة خلا جزء لو ما أنا بتزن وركون دحرال الغصي هم يجري له تخمس ما جمر تاكو صحيح خاطلو زلك لازم تسب لنفسهم بحديش مز مدرخ زز غيد عينة حسابات كحسب كخيل علو بزا أرقات حساسبة أنا قال إذا يقطم نيري نفولتهم دينا قال أي سرعين ليش هاس مفلاتن زي مفلاتن كايكون انقاس حجيتي زبز حساب زقاقيو نتسرعت فليتني عين عبدك أسو يكون أخول نزي سرعت زين غلوت أو زيد ليكا نقرات كتفلت كتكئل لك كوني لعل كتكلتف كتكئل لك نتهزب تهسفا خسور حلو كتكئل لك كاب كله تي عبي بكرات كنقركرو إيرترا صباح أنت خدمة يا زنقر سبيل صباح إيرترا سنتع تلكيو ترايز سوا أي خير هو ما بإمكي تزك على سبيل تاناي صباح إيرترا حجي خسر حقت كلا مسار أخي يقول كله سبيل كوي تسفان دي خاتبول الله تسفان إمنتني زكال سلازم نعوف نصورحو كصورحو خخلا اللوس يتقندي شجروسي انتي بلكي موزد عقل ملا زوي إشاس وسرعتكو خمسي سرعت كمزي يكونن سرعت ترى أمو تزنو برزلو أمو معلت ندي الصورة زغط قطع وقلندي نمن تعرف زي كيرو بفلتاتي قال سلازي لا كم يجيرو قلوت أهم زخيلا سلازي فلت سلازي بفلتات يخا نحادة سرعت سعر سبنا فلتاتكم لسالو تعالى سيد نحرب الله بفلتات قال سكخلال إذا assumption سالك كل سب بفلت مصر كل سب ديجر سلازلو يجلا سلازلو دفلت مصر كم يوانا نقالسي بقالسي خاتفلت نتان هيتا قالسي الجواب كم يتخيل بمفلات خاتفلت assumptions بهالينا نقالسي همي حجانا همي يزبل همي يزعمل ساينس يقالسي أجير أنا قرأتي ساينس حجي تسفى زلهم كله أنا قرأت خيالي ودينا بنت على زريع له فيديو سامسونج سلوم زبال ودتي تقرأ ليسو فيديو تعرف جلسة دالو حجي قالوت معات هلوهم قل أي سرحني أي كوني نزولو معات سفارات ولا عند غيرهم ما عند زي قبرو كون زولو سوات هلو فلازي مش علىك إن أي قبرني زولكا ويك قبر كرئيك له ويكارجيك كياخد كيد كلا زغالسي بفلتاتي زقبر اتزفر لتغبر كخلالو كوميها ما عاد كامل سياتو لو دفولت عدل اي نبو منينا نخل كلهم عدل كوهابون كخلالو نخل فولتو خاخان توابو ممكن كخلالو كمزا زقول كعا ناتي مودا تازروا زي ساميل عزي مسكنكا بعد مويا حكي ساميل بيزن كاب حبرات مقصات أمريكا نزي سفيحن حفتام حسابات زلوان تعزب تخاختك كافلنا سلاز فتخا بسم كلهم تخاثلتي رديرنا عزي مسكنكا يغني لي أنا يغني لي بلكيا وخلوغاتهم روتين قلن كأنزم السمع أنا همزي تانا أي كلمة لأختيسي بزنوحة إلي اللغة مالتي وعنتي كمان تتصنع كتصوعك يقبر كنت بالليكا سلازن نقول لهم كم اسقنوهم دلي مالتي
بلوزي عيلولكم على قبلهم قاعد الله أنا ولي يا أغني لك يا أغلني كنديك شفنو سبت يتعطي زحاقونو يا أغلني كنديك شفنو قبزنتي سبري يا أغلني كنديك شفنو تنافقت تنسعى أنو تمننا نسنة زي منو موافرتي كلهم صار تخاتل جنا أدم نايلو متحستو إذا تكتاتلو تناح كمينيرو أبز متزومن بخال عرستي دقيمنا كساب نرخب سسنايو نخلنا تحنكنيو عركي نبرني أبقلني عركي نبرني أبقلني حوي نبرني أبقلني أيا نبرني أبقلني كم نقروا أزلنا قاسي أنا لقى أدام كاسي كم فتاري سبنا قاسي كم فتاري سبنا قاسي كبتكي نتعالي نبتأكوي سبن آلي كبتأكوي سبن آلي عليو حكي زلالي عليو با حكي زلالي أبزقوني جمع نبروني أبزقوني مصف نبروني أبزقوني أعرف نبروني أبزقوني حبس نبراني أبزقوني خمس نبراني أبزقوني اتحادة تمت كم أجني اتحادة اسرق كم سني اتحادة سمع كم زالزني اتحاد الزعنة كم زوني اتحاد عبس أنا قولي الساتقت كلاس أنا قطني أنا تلحتي سز نسو دمي أنا انت حالبكو بيتو تسمي نسو انت حزمي أبا يجحني لا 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 يا أهلنا إيرتران كبابيان معكنات زين عالم سلام زخبركم تقتتلتي مدب إيرتران كبابيان كم يتغنيو دحر إرك السلام إتي إيرتراز قد سألا مسترو علاتن سممعن ني إيرتراوان كاب قدي هاجروم سلزقللوم سلمنتاينا قدي هاجرنا بحالفتي قروابتنان بمعكنات زين إتوبيان نسمع زلنا سلمنتاي تزخون زلو زي حبرنا قبلو متصنحهم زفلاتيو اتوما وشت هاجر زلو زيقاتات بسنكتي عفان بهاريات تملكاوي سرعات كم لبوم كزاربو زي كلو قريتا زي وقعوي نيرو بسدت أوت هاجرات زنورو زيقاتات جن بخل عينت محبراوي مرخبيتات بقلتن بقالعن كبلو تسنحهم اللو بزحات تطابقتي سبقاو مسلات والكسباتن محبراتن كأ ناب سرعتات إيرتران إتوبيان قلوع دبدابي بمتحاف سكفتؤمن شغلوتومن كقلتو تسانيحوم يوم يخون مبر سرعات إسياس أبكندي دمت حزب السميعون نحطوتات زيقاتات عقابي ملاش زهب إذنو سلز عبسة اتكريتا ممليسكو للتسانيحو نابز لنكنا أبسمرا تلعيلو زباهل زلو حطوتات عابيون عريقون اللو مبقر زخبركم سمعتنا نالو مدبنا حجخة كاب سمينارات انتاينا خنصبة نزبل قداي كدسسيو كتكتاتلونا نعدم هذه إذاعة إرنا هنا إذاعة إرنا الدولية أبز حلفة قنيات باستفلاليو حلفة سرعات إسياس نهزبن كادراتن أخيبا خمزة كايدولوم
እዚ ስዕብ ሕቶታት ከም ዝነበረን ክዝረብ ጸኒሕሎ ስለምንታዩ እቲ ምስ ኢትዮጵያ ዝግበር ዘሎ ውዕላትን ስምምዕን ንህዝቢ ብቓልዕ ዘይንገሮ ስለምንታዩ እቲ ብኩናት ዶባ ዝተነግረና ልዕሊ 20,000 ሰማዕታት ዝኸፈልናሉ ብኣህጉራዊ መጋባእያ ዝተበየነ ውሳኔ ዶባት ዘይትግበርን ዘይምልከትን ስለምንታዩ እቲ ብምኽንያት ዶባትን ንሱ ዘስዓቦ ወጥርን ተናዊሑ ዝጸንሐ ሃገራዊ ኣገልግሎት ናብ ንቡር ግዚኡ ዘይምለስን ኣባላት ሃገራዊ ኣገልግሎት ዘይጣይሱን ዝብሉን ካልእ ብዙሓት ስለምንታያታትን እዩ ተሓቲቱ ስለምንታየን ሚኒስትርታት ስሩዕ ባጀት ዘይምደበለን ህዝቢ ኤርትራ ሎሚ ዘይኮነ ትማል እውን ብዙሕ ዘይተመለሰ ስለምንታይ ጸኒሕዎ እዩ ስለምንታይ እቶም ብዘይንቡር መስርሕ ቤት ፍርዲ ዝተቐየዱን ብዘይ ፍርዲ ዝተሰወሩን ሰበስልጣናት ኤርትራ ኣብ ቅድሚ ሕጊ ዘይቀረቡ ስለምንታዮም እቶም ብሞያዊ ሓላፍነቶም ርእቶን ሓሳባትን ሰባት ስለ ዘተኣናገዱ ጥራሕ ከም ፈጠርቲ ራዕድን ሽበራን ተቖጺሮም ኣብ ቤት ፍርዲ ቀሪቦም ጉዳዮም ብሕጊ ከይተረኣየ ብዝተወስድዎ ዝተሸርቡ ጋዜጠኛታት ዘይፍትሑ ስለምንታዮም እቶም ብዝተፈላለየ ዘይጠቅም ምኽንያታት ንሓለፍትኹም ተዳፊርኩም ሕቶ ሓቲትኩም እናተባህሉ ኣብ ፍቆዶ ጎዳ ጉዲ ኤርትራ ተዳጒኖም ዘለዉ ኤርትራውያን መንእስያት ዘይፍትሑ ስለምንታይ ኣመንቲ ሃይማኖት ምእመናን ብሃይማኖታዊ እምነቶም ኣደዳ ምህዳድን ማእሰርትን ዝኾኑ ዝብል ብዙሕ በዳሂ ምላሽ ዘድልዮ ሕቶታት ክሓትት ጸኒሕዩ ግን ክሳብ ሕጂ ዝምልስ ኣይተረኽበን እዚ ሕጂ ብሰፊሑ ዝዝረበሉ ዘሎ ጉዳይ ሰሚናራትን ኣኼባታትን ከዓ ነዚ ዝተጠቕሰ ስለምንታይ ክምልስ ስለ ዘይክእል ህዝቢ ዝጽበዮ ነገር የሎን ህዝቢ ኤርትራ ብኩሉ ኣካይዳ ስርዓት ተማሪሩ ኣብ ጥርዚ ምጽንቃቕ ዓሊ በጺሑ ከም ዘሎ እቶም ኣኼባታት ዘካየዱ እውን ይፈልጡ እዮም ህልው ኩነታት ኤርትራ ጭንቕንቕ ዝበለ እዩ ዘሎ ሎሚ ካድራ ተግደፍ የማነ ኮነ ኣልኣሚን ካልኦት ዕድመ ዝደፍኡ ሽማግለታት ሚኒስትራት ኣኼባታት ምድዕዓስ እንተወደቡ ድላይ ህዝቢ ኤርትራ ከይመለሹ ንህዝቢ ክረጋግኡ ኣይክእሉን እዮም ኣይከውንን ከኣዩ ምኽንያቱ ነገራት ኣብ እዋኑን ግዚኡን ብግቡእ ስለ ዘይተታሕዘን ዝነበረ ጉድለታት ኣብ ሰዓቱ ስለ ዘይተኣረመን ሕጂ ብኣኼባን ዘረባን ጥራሕ ዝፍታሕ ነገር የሎን መላእ ህዝቢ ኤርትራ ምሕደራ ህግደፍ ይእከለና ነዊሑና መሪሩና ይዝብል ዘሎ እዚ ኩሉ ካብ ጻት ንጻት ዲያስፖራ ዝነጉድ ዘሎ መቓልሕ ይኣክል ርኡይ ምልክት እዩ ኣብ ውሽጢ ሃገር ዘሎ ሰብ ከዓ ብበትርን ጨጉራፍን ተታሒዙ እምበር ይኣክል ካብ ዝብልሲ ነዊሕ ገይሩ ግን ከዓ ህዝቢ ኤርትራ ብፍላይ ከዓ ምሁራቱን ካድራቱን ክሳብ ሕጂ ብኣድማዕነት ዘይገበርዎ ከስተብህሉሉን ክነቕሕሉን ዝግብኦም ጉዳይ ኣሎ እቲ ኣስተብህሎ ዘድልዮ ሓቂ ዳርጋ ኩሉ ዝፈልጦ እኳ እንተኾነ ከምቲ ክኸውን ዝግብኦ ይኸውን ስለ ዘየሎ ምስኽኻር ሕማቕ ኣይከውንን እዩ ህዝቢ ኤርትራ ለውጥን ምምሕያሽን ካብ ዝደሊ ውሑድ ኣይገበረን ኣርካናት መራሕቲ ሰውራን ሃገርን ድሕርቲ 20,000 መንእስያት ዝቐዘፈ ብዶባት እተመሳመሰ ዓናዊ ኩናት ድሕሪ ደጊም ይእከል ስልጣን ናብ ህዝቢ ነረክብ ሕሉፍና ገምጊምና ኣካይዳና ንዕሪ ንህዝብና ዝበደልናዮ ኣይወሓደን ክብሉ ቀዋማዊ ዲሞክራሲያዊ መንግስቲ ክትከል ሕቶ ቕሪቦም እንተኾነ እቶም ለውጢ ዝሓተቱ ጉርሃት በቶም ለውጢ ዝጻረሩ ጎርሓት ብቐንዱ ከዓ በቲ ጨካን ኣዕናዊ መራሒ ስለ ተሳዕሩ ኣብ ህዝብን ሃገርን እዚ ሕጂ እንምስክሮ ዘሎና ግፍዕና ድራዕን ወሪዱ እንሆ ኢሳያስ ንኩሎምቶም ኣብ ዝተፈላለየ እዋን ብውልቅን ጉጅለን ህዝብን ሃገርን ከድሕኑ ዝፈተኑ ዜጋታት ብጉርሕን ሽርሕን በሊጹ ጸብለል ስለ ዝበለ እቲ ናይ ምዕራይ ግዜ ካብቲ ዝግብኦ ንላዕሊ ተመጢጡ ቀጻልነት ሃገር ኣብ ዘሰክፍ ደረጃ በጺሕሎ ኣብዚ እዋን እዚ ህዝቢ ኤርትራ ንስርዓተ ግደፍ ካብቲ ዝተጸመምናዮ ንላዕሊ ክንጽመሞ ኣይንኽእልን ኢና እዩ ዝብል ዘሎ ሎሚ ዶ ጽባሕ የመሓይሹ ይኾኑ ሎሚ ዶ ጽባሕ ናብ ልቡ ተመሊሱ ብዘይ ሕጊ ንዝቐየዶም እሱራት ፈቲሑ ሃገራዊ ዕርቃ ኣዊጁ ምስ ነፍሱን ህዝቡን ይዕረቕ ይኸውን ክብል ነዊሕ ተጸቢዩን ለሚንን እዩ ግን ኢሳያስ ሕቶን ለመናን ህዝቡ ኣብ ግምት ኣየእተዎን ብትዕቢት ሰኺሩን ዓዊሩን ብኣፉ እንተዘይበሎ ብግብሪ ሃገር ናይ ውልቀያ ቃሕ ዝበለኒ ክገብር ዝኽልክለኒ የሎን ክሳብ ምባል በጺሕሎ ብኸምኡ ከዓ ሰሪሑ መዓልታዊ ኣማኢት መንእስያት
ብምረት ምሕደርኡ ሃገር ገዲፎም እናተሰዱ ሓተላዮም ሓተላ ከዓ እንተኸደልካይ ሓይሽ ብምባል ኣናሽዎም ምስ ማዕከናት ዜና ወፃኢ ኣብ ዝገብሮ ቃለ መሕትት ዲሞክራሲ ዝበሃል የሎን ኣብ ኤርትራ ምናልባት ድሕሪ 34 ዓመታት እዩ ብዛዕባ ዲሞክራሲ ክዝረብ ዝኽእል ቅዋም ሞይትዩ ተደብዩ ካልእ ሓድሽ ምስኩነታትና ዝኸይድ ቅዋም ነርቅቐሎና ብምባል ድላዩ ክገብር ከም ዝኽእል ኣርዩናዮ እዚ ኣብነታት እዚ ዝለዓል ዘሎ ድሕሪ ደጊም ኢሳያስን ስርዓቱን ክጽረጉ እምበር ክጽገኑ ኣብ ዘይክእልሉ ደረጃ በፂሖም ምህላዎም ንምሕባር እዩ እዚ ሕጂ ብካድራቱን ተለኣኣኽቱን ዝካየድ ዘሎ ናይ ምድዓዓስ ዝመስል ሰሚናር ፍታሕ ክምጽእ ኣይኮነን ንኸምኡ ኣይተወደበን እዚ ሰሚናራት እዚ ድሕሪ ሕቶ ለውጢ እቶም ብጉጅለ 15 ዝተሰሚዩ ኣርካናት መራሕቲ ሰውራን ሃገርን ኣብ እምባት ካላን ካልእን ንላዕለዎት ሓለፍትን ካድራትን ዝተወደበ ሰሚናራት እዩ እቲ ናይ ሽዑ ሰሚናር መን ምስ መን ኣሎ መንከ እንታይ ይብላሎ ንምፍላጥ ዝተወደበ ሰሚናር እዩ ነይሩ ሽዑ ኩሎምቶም ንኢሳያስ ዝደገፉ ሽመትን ማዕርግን እቶም ንደለይቲ ለውጢ ዝደገፉ ማእሰርትን ውርደትን ኣጋጢሞም ዋላቶም ብንጹሕ ሕልናን ልቦናን ኣሕዋቲኹም ጉዳይኩም ዘቲኹም ፍትሕዎ እዚ ኩሉ ጽንኩር ዓመታት ሰውራ ብሓንሳብ ኣሕሊፍኩሞስ ሕጂ ብዘረባ ብዝፍታሕ ጉዳይ ክትጨኻኸኑ በጃኹም ምእንቲ ህዝብን ሃገርን ክትብሉ ተዓረቑ ክብሉ ኣባታዊ ምኽሮም ዝለገሱ ለባማት ሽማግለታት ኣደራ ማእሰርትን ሕሱም ግፍዕን ኮይኖም እዮም እዚ እዩ ታሪክ ናይ ትማሊ እዚ ናይ ሕጂ ኣኼባታት ህዝብን ካድራትን ከዓ ተመሳሳሊ ማዕበል 2001 እዩ ሓያሎ ካብቶም ሽዑ ምእንቲ ስልጣን ክብሉ ንብጾቶም ክሒዶም ኣብቲ ኣኼባታት ሽርሒ ብሓሶት ዝውንጅሉ ቀንዲ ተዋሳእትን አንቀሳቐስትን ዝነበሩ ግዜ ርኪብዎም ብዘይ ስምን ታሪኽን ኣብ ቤት ማእሰርቲ ይበሊለዉ ውሑዳት ካብኣቶም ከዓ ምስ ስርዓት ኢሳያስ ብምኽንያት ዕድመን ጥዕናን መዋፅኦን ማዕልዮን ሲኢኖም ውሽጦም እናሓረረ ኣብ ማዕከናት ሚድያ ቀሪቦም ብውሽጦም ምስ ነፍሶም እናተራገሙ ንዘይኣምኑሉን ዘይፈልጥዎን ኣካይዳ ዘቀናጅዉ ግዳያትዮም ነዚ ናይ ካድራትን ህዝብን ኣኼባ ዘካይዱ ዘለዉ ሓደ ካብኣቶም እኳ ነቲ ሕጂ ብስም መስርሕ ዕርቀ ሰላም ምስ ኢትዮጵያ ዝግበር ዘሎ ስምዕ ዝፈልጥ ስለ ዘይብሎም ነቲ ብካድራትን ህዝብን ዝቐርበሎም ሕቶ ክምልሱ ኣይከኣሉን ንባዕሉ ሕቶን መብርህን ዝጽበ ሕቶ ሰባት ክምልስን ከብርህን ኣይክእልን እዩ እዚ ሕጂ ዝተወደበ ኣኼባታት ከዓ ሓሳብ ምርኢቶን ሰባት ምፍታሽ እምበር ምስ ህዝቢ ንምልዛብ ኣይነበራን ኮይኑ እውን ኣይፈልጥን እዩ ድሮኳ እቲ ስርዓት ንሓያሎ ምስ ኣካይዳና ኣይሰማምዑን እዮም ዝብሎም ቅሬታን ሕቶን ዝጸንሖም ሰባት በብሓደ ይኣስርን ይስውርን ኣሎ ኣብ ውሽጥን ወፃእን ዝነብር ህዝቢ ኤርትራ ብምሕደራን ኣካይዳን ስርዓት ኢሳያስ ከም ሕሱም ተማሪሩ እዩ ይኹን እምበር ብዝግባእ ተወዲቡ ጸገሙ ክፍውስ ኣይከኣለን እቲ ኣብ ውሽጢ ዝነብር ህዝቢ ጸገሙ ርዱ እዩ ኣብ ጽኑዕ ሓለዋ መልኪ ስለ ዝነብር ተወዲቡ ክንቀሳቐስ ኣይከኣለን እቲ ኣብ ደገ ዝነብር ክውደብን ክንቀሳቐስን ዝኽእል ሓይሊ እውን ኣብ 30 ማሕበራትን ውድባትን ተገማሚዑ ናይ ሓባር ጸላኢ ረሲዑ ኣብ ንሓድሕዱ ክናቆት ምድሪ ዓሪብዎ እዩ ኣብ ርእሲኡ ካብ ስደት ብወንጭፍ ዝግበር ናይ ለውጢ ፈተነ ምንም ከድምዕ ኣይክእልን እዩ ስለ ዝኾነ ከኣዩ ስርዓት ኢሳያስ በዞም ኣብ ደገ ኮይና ጮቕ ንብል ደለይቲ ፍትሒ ምንም ዘይጭነቕ ንደንበ ተቃውሞ ብዝተፈላለየ ኣደናጋሪ ሓበሬታ ኣብ ዛሬባ ማሕበራዊ መራኸቢታት ዘሪዑ ቀሲኑ ስርሑ ዝሰርሕ ዘሎ ድሮኳ ኣብ ሚድያታት ደለይቲ ፍትሒ ብዛዕባቲ ኣብ ዝሓለፈ ሳምንቲ ኣብ ኤርትራ ዝተኻየደ ናይ ምድዓስ ኣኼባታት እናተዘርበ ካብቶም ሰሚናር ከም ዘካየደ ዝዝረበሉ የማነ ገብረኣብ ምስ ዑስማን ሳልሕ ኣብ ጃፓን ናይ 4 መዓልታት ዑደቶም ዛዚሞም ኣለዉ ጃፓን ከይዶም ግን እንታይ ኣፍረዮም ዝብል ሕቶ ነቲ ጎንደር ኬድካ እንታይ ኣምጻእካ ዝብል ምስላ ይዘኻኽረና ወዮ ደኣ ኣብ ፖለቲካውን ዲፕሎማስያውን ስራሕ ኩሉ ሳዕ ንሚድያ ዝንገርን ዘይንገርን ስለ ዘሎ ካብቲ ዝሓበሩና ወፃኢ ካልዓቢ ነገር ተዘራሪቦም ክኾኑ ኣለዎም እምበር መራኸቢ ብዙሓን ህግደፍ
ነቲ ዑደት ኣብ ዝሓለፈ 10 ዓመታት ብላዕለዋይ ልኡኽ ኤርትራ ኣብ ጃፓን ዝግበር ዘሎ ናይ ፈለማ ናይ ስራሕ ምብጻሕ ምዃኑ ብምሕባር ነቲ ልኡኽ ህንጸት ድልድል ኣብ መንጎ ኤርትራን ጃፓንን ብዝብል ቴማ ናይ ድራር እንጉዶት ከም ተገብረሉ ኣብኡ ከዓ ሰበስልጣን መንግስትን ኣባላት ፓርላማን ጃፓን ሃገሮም ምስ ኤርትራን ኣብ ዞባ ቀርኒ ኣፍሪቃ እወታዊ ተራ ክትጻወት ከም እትደሊ ብምሕባር ጃፓን ኣብ ምምስራሕ ስጋዓሳን ካልእን ክትተሓባበር ምዃናዩ ነጊሩና እቲ ዝገርም ጽውጽዋይ እምበኣር ኣብዚ ዘሎ ኤርትራን ጃፓን ኣብ ምምስራሕ ስጋዓሳ ከተሳትፋ ልኡኻታ ክትሰድድን ከላ ጨንፈር ሚኒስትሪ ሃብቲ ባሕሪ ዞባ ማእከል ንኣመሓደርቲ ንኡሳን ዞባታት ኣብ ዲጋታት ዓሳ ክፈርዩ ከም ዝኽእሉ ኣስተምህሮ ክህብ ቀኒሎ እቲ ዝገርም ኣብዚዩ ካብቲ ልዕሊ 100 ኪሎ ሜትር ዝንውሓቱ ቀይሕ ባሕሩ ዓሳ ተመጊቡ ዘይፈልጥ ኤርትራዊ ኣብ ንኣሽቱ ዲጋታት ኣብ ጥዑም ማይ ብዝፈርዩ ደቀቕቲ ዓሳታት ያኢ ናይ መግቢ ጠለቡ ከም ማልእ ሰሚናር ምውዳብ ማለት ብህዝቢ ከም ምልጋጽዩ ዝቝጸር እዚ ደቂቕ ዝመስል ኣብነት ነቲ ኣብ ኤርትራና ዝፍጸም ብዙሕን ቁልዑን ግህሰት መሰላት ስለ ዝምስክር ኤርትራዊ ህይወቱን ሃለዋቱን ኣብ ከመይ ዝኣመሰለ ኩነታት ወዲቑ ከም ዘሎ ብግህዶ ዘርኢ ኣብነት እዩ ብሓጺሩ እታ ተረፍ ንጎረባብታ ፍረታትን ኣሕምልትን ውፂት ጸባን ዓለባን ዕለታዊ ንኤውሮጳን ዕዳጋታት ማእከላይ ምብራቕን እትልእኽ ዝነበረት ኤርትራ ባንን ሓርጭን ካብ ዓዲግራትን ራማን ኣብ ትጽበየሉ ደረጃ ምውዳቓ ማዕረክ እንደይ ተሃሲና ከም ዘሎና ዘርኢ ኣብነት እዩ ስለ ዝኾነ ሓያሎ ተኸታተልቲ ፖለቲካ ኤርትራ ነፍሲ ወከፍ ኤርትራዊ ብፍላይ ከዓ መንእሰያት ነዛ ብሰንኪ ስርዓት ህግደፍ ብቐንዱ ግን ብሰንኪ ኢሳያስ ተረሚሳ ዘላ ኤርትራ ንምትንሳእ ብልቦና ክሰርሕሉ ዘለዎም እዋን ምዃንዮም ዘዘኻኽሩ ብዙሕ ግዜ እቶም ኣብ ውሽጢ ዘለዉ ደለይቲ ለውጢ ነቶም ኣብ ግዳም ኮይኖም ዝንቀሳቐሱ እቶም ኣብ ግዳም ዘለዉ ከዓ ነቶም ኣብ ውሽጢ ሃገር ዘለዉ ዲሞክራስያውን ባእታታት ክጽበዩ መሬት ዓሪቦም ኤርትራ ድማ ዕለታዊ ካብ ዝኸፍአ ናብ ዝሓመቐ እናንቆልቆለት ትወድቕ ዘላ ኣብዚ ናይ ድሕነት እዋን እምበኣር ኪኖ ዘረባ ዝኸይድ ግብራዊ ስራሕን ንጥፈትን እዩ ዝጥለብ ዘሎ እዚ ሬድዮ ኤረና ድምፂ ራድዮ ኤረና እዩ ክቡራት ሰማዕቲ ሬድዮ ኤረና ከመይ ቀኒኹም ናይ ሎሚ መደብና ኣብ ኣሜሪካ ተቐማጦ ከተማ ሲያትልን ከባቢኣን ዝገበርዎ ብዓይነቱ ፍልይ ዝበለ ህዝባዊ ተበግሶ ዘንጸባርቕ ኣኼባ ዝምልከት እዩ ብሰንኪ ዘይምምልኡን ንጹር ድምፂ ዘይምህላውን ኣገዳሲ ርእቶታት ህዝብን ብዓብዪ ከዓ መእተውቲ ማካየት መደብን ከነቕርቦ ከም ዘይከኣልና እናሓበርኩ ንሎሚ ቀዳማይ ክፋል ናይቲ ዘተ ክትከታተሉ ብኽብሪ ዕድመኩም ሬድዮ ኤረና ንሓን ውዕልኩም ሽመይ ለገሰት ገደብ በሃል እንኳዕ ገስ ንገዝ ንረኣየና ናይ ብሓቂ ህዝቢ ዓወት እዩ ህዝቢ ተደልሊ ሃገር የለን ህዝቢ ሲያትልካ ሓድነትካ ዓወትካ እዩ ሕጂ ምእካብና ጥራሕ ኣይኮነን ሓቂ ኣበይ ነርኩም ኣበይ ነርና ኣይኮነን ሓንቲ ሃገር ኣለሃና እዚ ሃገር እዚኣ ግን ባዕላ ደወል ደው ኢላ ትፅዋዓና ኣላ በዚያ እምነት እዚኣ ኣነ መፅየ ኣለኹ ንዓይ ትቕበሉኒ ነቶም ካልኦት ትቕበሎም ኣነ የልዕለኩም ንስኹም ተልዕሉኒ እቲ ተቃለስና ኩሉ ግዜ ቃልሲ ነርና ካብ ቃልሲ ዝወፀ ሰብ ኤርትራዊ የለን እቲ ፈገም እቲ ትኽስ ኩሉ ግዜ ምሳና ነይሩ ኣበዩ ናበይና ንብል ነርና ግን ናብራ ኣሎ ስራሕ ኣሎ ኩሉ ኣሎ ኣብቲ ኣቲኻ ቃልሲ ነይሩ ኣብዚ ሕጂ ተሪር ቃልሲ መፂና ኣሎ ሕጂ ኣነ ድብላ ግን ሓድነት ምልክት ዓወት ስለ ዝኾነት ሓድነት ነገልግል ህዝቢ ሲያትል በዚ ከዓ ንበገስ ክንዕወት ኢና ከዓ ዓወት ንህዝቢ ኤርትራ ወቀት ከዓ ነቶም ጠላማት በዚያ ይሓስብ በውራጃ ዓለ በኸም ዝገብር ኣሎ በውራጃ ውድብ ኣይተራእየን ሓሶት በውራጃ ዝተወደለ ውድብ ማሕበር ክህሉ ኽእል የርስ ማሕበር ኣሎ ማሕበር ከዓ ንጊዜያዊ ትጥዑሙ የቐኒየለ ይድን እዚኣ ካብ ዲስነት ያተና ተዓዊትና ህዝቢ ኤርትራ ውድና ተዓዊቱ ሃገርና ተዓዊቱ ኣይተዓወትና ዝብላ መዲላ ኣለኹም ሲ ኣይተዓወትና ህዝቢ ኤርትራ ኣይተዓወትን ህዝቢ ኤርትራ ጠይብ ፈቅዶ ኢትዮ
ኢትዮጵያ ኸይዱ ጠፊል ህፃናት ይሕዋትና ኣዴታትና ብኸይባ ኣሕዋትና ብኸይባ ከመይ ገሩ ተዓወት ህዝቢ ኤርትራ ይግለፍ ተዓወት በር ህዝቢ ኤርትራ ተዓወተን ኢልያ ኩሉ ሰብ ወድዑን ዘሎ ኩሎም ተቆዲሞም ግን ተሓቂ ንኣነ ሓቅስ ሩኢሉ ህዝብና ጠፍ ኣሎ ነቶም ደቅና ጠፉ ዘሎ ፍቆደ ሰሃራን ፍቆዶ ዚት ዝረኽቡ ዘለዉ ስንዓትን ሕርቃ ብሓቂ ንሕን ዘይንዛረበሎም ተኮይናስ ፅባ ይኮነ ስለዚ ተንኪው ጋር የቐኒልና ኣብ መፅኣ ድማ ወዲቑ ይሱ ንስራሕ ኣለና ኣዓውት ኩሉ ግዜ ንዓና ስመይ ለምለም ተዓረ ይበሃልኩም ኢኹም ከምታ ተመስገን ልበይ ሃርም ዝበላ ኣነ እውን ልበይ ሃርም ሎ መዓልቲ ማለት እዩ ካብዛ ሓሊፈ ዝብሎ እንተዳ ኮይኑ ኣቲ ብዙሕ ሓሊፉ እንድዩ ኣብኡ ይዛረብና ሕጂ እዚ ህዝቢ እዚ ከምዚ ኢሉ ተኣኪቦ ክሪኦ ከለኹ ናይ መጀመርያ ስለ ዝኾነ ብጣዕሚ እየ ተሓጒሰ ኣብ መፃእ ኣኼባና ከመይ ክኸውን እዚ ገዛ ክፀበልና እየ ወላ ናብቲ ደገ እውን ክንወፅ ኢና ማለት እዩ እሞ ከዓ ሕጂ ንመን እየ ዝናብኦ ኩሉ ተላዒሉ እዩ ዘሎ ኩሉ ተረዲእዎ እቲ ግዜ ኣኺዱ እቲ መድረክ ኣኺዱ እንድዩ እዞም መንእሰያት ሓደራ ዝብለኩም ቅድሚ ሕጂ ሪኦኩም ዘይፈልጥ መንእሰያት ኣለኹም ክንደይ ኣኼባታት ተካይዱ እሞ እዞም መንእሰያት ንዓና ቀሪብና ኢና ወሊድናኩም ኢና ተቃሊስና ኢና የተቃለስና ንትፈልጡና ኢኹም ንዓኻትኩም ሓላፍነት ክንበኩም ኢና ንስኹም ተበገሱ ኣሕዋትኩም ጠፍ ኣለዉ ክንደይ ዕድሜኹም ዝኾኑ ደቅኹም ጠፍ ኣለዉ ኣቦታትኩም ክትሪኡ ኣይከኣልኩምን ብምስልምስ በዚ ተሓልፍዎ ኣለኹም እሞ ንሓደራ ዝብለኩ ንዓኻትኩም እዩ ካብኡ ሓሊፉ ንሕና ከዓ ምሳኻትኩም ደድሕሪኹም ዝዓብኩም እዩ ስመይ ተኽልዝቢ ሃብተ ማርያም ተመልሶ ይበሃል ኣነስ እንታይ ሕጂ እንታይ በሃል ነይሩ ቀደም ሲ ምቅላስ ህይወት እዩ ዘይምቅላስ ግን ሞት እዩ ሰብ ንኽብረቱ ንመሰሉ ንሓቂ ዘይቃለስ ትኾኑ ወላ ሓንቲ ብእግርኻ ምኻድ ትርጉም ዘለዎ ኣይኮነን ኣይከም ናተይ ርድኢት ማለት እየ እንታይ ምስላ ናይ ኣዴታትና ሓንቲ ትምስል ሌላ ዝተኽኣልና ቅርዓት ጫጩ ዝዕንድረላ ይበሃል ዝኩሉ ንሪኦ ዘለና ሕመቕ ናትና ናይ ባዕልና ሕመቕ ናይ ህዝቢ ኤርትራ ሕመቕ ፀላኢና ይሱ ልክዕ ኩልና ፈሊጥና ኣለና ግን ናትና ኣብ ናትና ሕመቕ እዩ እዚ ኩሉ ንሪኦ ዘለና ቦታትና እንታይ ይብሉ ኣሓደ ሕማቅ ጓሳ ህብረማ ይበሃል ህዝብና ከምቲ ኩሉ ክበሃል ኩልና ንፈልጦ ብናትና ሕመቕ ምዃኑ ተንፈሊጥ ኣለና ነዛ ሕመቕ እዚኣ ግን እንታይ ኢና ክንገብር ዘለና ናይ ብሓቂ ናብ ግብሪ ከመይ ኢልና ኢና ክንከይድ ዘለና ኣብዚ ናቂቕና ከንዝቲ ዘለና ይመስለኒ ብሎሚ ዝዝተ ይመስለንን ቀሊልና ርእስቲ ኣይኮነን ግን ተኣኪብካ ተወዲድካ ጥራሕ ምኻድ ኣይኮነን ተወዲድካ እንተዘይሰሪሕካ ፀላኢ በታ ዘለካ ዓቕሉ ተወዲዱ እዩ ይሰርሕ ውደባ እንተዘይቤታ ዋላ ሓንቲ ክትገብር ኣይትኽእልካ መስርዕ ካብ ብርክብ ትዋግኦ በርጌድ ብዘይርክብ ክትዋጋእ ካብ መስርዕ ትዋግኦ ብርክብ ይበልስ ማለት ስለዚ ውደባ እንተዘይብካ ከዓ ሰባሻሓት ተኣኪቡ ኣኼባ ገይሩ ኣፈተናሽ ውዒሉ ዋላ ሓንቲ ዝገብሮ ነገር የለን ስለዚ ክንውደብ ኣለና ኣብ ንንኣምነሉ እዩ ወይ ብደረጃ ዝከተማ እዩ ወይ ብደረጃ ዝስቴት ክንውደብ ኣለና እዚኣታ መሰረታዊት ኩርናዕ ትኸውን ካልእ ሓንቲ ሓበሬታ ክብ ከይትውዳእነታ ግዜ እውን ንሕና ኤርትራውያን ከምዚ ሕጂ እውን ንብል ኣለና ዓድና ተሂኣስና ኢትዮጵያውያን ግን ንኢሳያስ ሎሚ ይገብሩ ኣለዉ 5 ዓመት ተፀበይዎ ቆዋም ክሳብ ዝገብር ካልእ ከመሓይሽ እናተባሃለ ሕጂ እዚኣ ዘመሓላልፋ ዘለኹ ነዞም ኣብዚ ዘለኹም ምሁራት ክትገብሩ ትኽእሉ ብዛዕባ ከምዚ ዓይነት ነገር ማለት እዩ ኣነ ኣፍልጦ ይብለይ ቋንቋይ ወዲ ሓረስታ እየ ሓረስታ እዩ ቋንቋይ ማለት እዩ ዋላ ምሳሌ ገለመለይ ማለት እዩ ስለዚ እዚኣ ከመሓላልፍ ከዓ ደልየ ሶም ንኤርትራ ምታት ከዳኽሙ ብዓብኡ ኣዳኺሞ ምስ ክውሕጡ ከምኡ ክገብሩ ንሕና ነታ ናህና ክንሓምቕ የብልና እዚኣ ናይ ምሁራት ተራ ይመስለኒ ካልእ ግን በቃ ክንገብር ኣለና ክንከይድ ክንክእል ኣለና ከምኡ ክንገብር ዘይንኽእል ተኮይና ኣብ ስያትል ተኣኪብና እንተዘይተወዲብና እንተዘይሰሪሕና ወላ ሓንቲ ክነግልማዕ ኣይንኽእል ኢና ተወዲብና ወይ ናብ ውሽጢ ዘሎ ሰብ ወይ ናብ ደብ ዘሎ ሰብ ክገብር ንዘለዎ ሰብ ብዝተፀንዐ ብዝተረኣየ መንገዲ ክንሕግዝ ወይ ኣብ ውሽጢ ንዝሰርሑ ሰባት ክንህብ ዘይንኽእል ተኮይና ትርጉም የብሉ ናብ ዝምእካብ ጥራሕ ስለዚ የቐኒየለይ ፀኒልኩም ስለሰማዕኹም የቐኒየለይ ዓወት ነዚ ኤርትራ ህዝቢ ስያትል ከመይ ውዒልኩም ኣነ ሎሚ ብሓጎስ ዝኣክል ክዛረብ ኣይክእልን ምክንያቱ ከምዚ ክበሃል ዝፀንሐ ኩሉ ተዘሪቡ እዩ ኣኼባታት ብዙሕ ግዜ ጌርና ኢና ግን 4 5 ወይ 10 ሰባት ኢና ንእከብ ነርና ሎሚ ግን ብጣዕሚ ተሓጒሸ እዩ ሕጂ ኩሎ ዝደሊ ምሳሌ ናይ ኣቦታትና ኣሎ እንታይ ይብሉሲ ካብቶታዊ ሓለወ ምንባር ዝፀላኢ ሓላስ በዓለይ ኣለኹ ይብሉ ንሕና ስጋብ ሕጂ ፀላኢና ከይፈለጥና ኢና ፀኒሕና ግን እዛ
ናይ ስርዓት ንኢትዮጵያ ከምዚ ዝበላ ንዓና ናይ ብሓቂ ኣኻኺባሃና እያ ምክንያቱ ተመን እንተተኣመይቱ ቆርበቱ ተበሊጡ ዕፋፍ ግፍግፍ ኢሉ ዝኸይድ ስለዝኾነ ሕጂ ንሕና መን ከም ዝኾነ ፀላኢና ስለዝፈለጥና ምንም እንታይ ሽሙ የብልና ስርዓት ክፃወተልና ዝፀንሐ ብሰለስተ ነገራት እዩ ክፃወተልና ፀኒሑ ንሱ እንታይ እዩ ቀዳማይ ስድራ ቤት ካልኣይ መማህራን ሳልሳይ ሽማግለታት ዓበይቲ ቀዳማይ ስድራ ቤት ከመይ ገይሩ ኣጥፊእዋ ኣብታ ስድራ ቤት ኩሉ ነገር ኣሎ ሕጊ ኣሎ ቅዋም ኣሎ ባህሊ ኣሎ ስርዓት ኣሎ ኩሉ ዝሓዘት እያ እታ ባህልና እታ ስድራ ቤት ስለዚ ነዛ ስድራ ቤት እዚኣ በብሓደ ካብ ገዛ እናመንጠለ ኣውፂኡ ጥራይ ኣትሪፍዋ ማለት እዩ ስለዚ እቲ ሕግናን ባህልናን ተባሕጊጉ ጠፊኡ ማለት እዩ ካልኣይ መማህራን ኣብ ሓደ ዓዲ ወይ ሓደ ሃገር ምሁር እንተዳ ዘየልዩ መማህራን ተማሃሮም እንተዘየልዮም እታ ዓዲ ክትምዕብል ኣይትኽእልን እያ ዕውር ንዕውር ክመርሖ ይክእልን እዩ መማህራናን ምሁራትናን ስለ ዝጠፉ ክንምዕብል ኣይከኣልናን ሳልሳይ ዓበይቲ ሽማግለታት ኣቦታት ኣብ ዓዲ ሓደ ነገር ወይ ሕማቕ ካልእ ክግበር ከሎ ዓገብ ዝብል ኩሎም ጠፊኦም ተኣሲሮም ተቐቲሎም ዓገብ ንዝበለ ሕማቕ ትገብር ኣለኻ ንዝበለ ፅቡቕ ሰብስሒቡ ኣጥፊእዎም ስለዚ ካብ ሕጂ ንድሓር ንሕና ኩላህና ነዚ ስርዓት እዚ እሱ ከም ዝኾነ ፀላኢና ፈሊጥናን ኣለሊናን ስለ ዘለና ተዓጢቕና ክንሕዞ ኣለና ነዚ ጉዳይ እዚ ካልእ ሳልሳይ ነገር ራብዓይ ነገር እዞም ብፌስቡክ ትፃረፉ ሰባት ንሕና ነናሓደሓድና ክንፃረፍ የብልናን ስለዚ ብዓቕልን ብክስታይን ሕውነትና ኣፀቢቕና ክስታይ ክንገብሮ ኣለና ማለት እዩ ከምዚ እንዳበልኩ ኣብዚ ዘረባየ ዓፁ የቐኒየለይ ኣብዚ ኩላትና መፂና ዘለና የኣክል ክንብል ኢና መፂና የኣክል ክንብል ኢና መፂና ስለዚ የኣክል ተዘርና ተሳሚዕና ማለት እንዳ ተሳሚዕና ዘካይደና ንገብር ንፊቸር ካን ንዘረበር ንሕና ስርዓት ደብ ከምቲ ገይሩ ክንጥላ ይኮና 10 ዓመት ተዛሪብናሉ እዩ ሕጂ ግን ሓድሽ የኣክል ኢልና ስለወጣና ኩላትና ተሳሚዕና ኩላትና የኣክል ክንብል ኢና መፂና እንታይ ንግበር ዝረብካ ተዘይኮነ حكايه لا يقدم نحن we don't know هذه إذاعة إرنا نحن نايلومي كندي عملتي 10 عمل هاجر توريرا بالتبايو ديانه هاجر بحنت مشيت $1 مليون رواجنا ذكركم كلنا وصايا نقولنا له مالك مالي جميل بزيك حجرا نحن ياكل كنا نبذلنا حاجه ود قبرو نساقم عايز وسيخون زبزب لنا بسيا خارج منا اوريدي نحن كن كاري ناي ساعات دغه كنا نمتينا نحن كن قدموا لنا حجي ماراثون كن كونا لنا هاجرنا غيره لازم تاي نكبر نحن ماراثون كنا حازو زبزب خلاك مزالا نحازو نقدمو لازم زول حزبي حانتي نقول كتامات إيرترا أمين سمين أمريكا كنا زلوا كنزان أيلوم أخيرا تجارو نحنا نزي حزباو سراوي أبي إيرترا زلوا نحنا سراوي ناد حزباو سراوي كن كيروح كلا لنا حزبي تبتغي مستي يقدر يقول سبعي نحنا تارينا عندكم حجي نحنا نزم كلنا يبقى على السنة زلوا مليارات ساعتنا تخيلنا نتعالجنا نحنا على خطر الناس زل حدا حيوينه نزل بايته ويدمان سراوي نزلوا سراوي مكان عاصي نحنا جنزك نوصل على عن الشهر الشغيبي Thank you. ስለዚህ ሀገር ትኸይላላ ኸይላ ታሪክ አይንገር እንታይ ንግበር ዘብዘብ ንቀድሞ ቀድምና ይወረድ ሓይታት ባሕታት ናይ ሓይል ባሕር ናይ ኢትዮጵያ ቤሎ ሕጂ ንሕና ናብዚ መፂና ነዚ ሰራዊት ናይ ኣብ ባሕሪ ኣቲ ዘሎ ሰራዊት ኢትዮጵያ ክወፅእ ከም ዘሎ ጥራይ ንክኣል ዘሎ ነሱኻ ህዝባዊ ሰራዊት ንሕና ሰራዊት ክንቅይሮ ክንክእል ኣለና ቃልስናይ እዚ ወዳዓንኩም كما يوعدكم شمي قرمي هاي لي بال مرجعتكم كوات فلتني هم من عباس تمن سياتي وزي فلتني إذا كله خبال تنحي كلمة حجزي ما نمسك زي فلتين نفلتينا إذا سرع عدي دار قامي تخمي تقول هنا نفلتينا أنتوا حسيتها يكون إذا سرع عدي كساب حجي نخونات أبروح حقون دالوت أي كساب حجي أب علم ثانية نحنا قا حجي تخونات كنديك دي خونات حيفنا لنا ابن حلف التاريخ حجون تخونه حدش خونات تفتقر له نقول لحنا إرتراويان رفنا هاجر نمدحان وانو سلطاني نزل وانو زي نزل عزين مقدام أنا بزحات سواتي لما يوم كنت سلسلة سوات ودبا خلوا له بزي ودبا سخوني يكون لك كنا سالت عين خلينا حجوبنا انتخاني كم سياسة كم كتمامة
ህዝቢ ተኣኪቡ ኣሎ ዘይመፀ ህዝቢ ውን ኣሎ ስለዚ ነዚ ኣብ ሲያትል ዘሎ ህዝቢ ዝውድቦ ሓደ መሪሕነት ከነውፅእ ኣለና ኣብ ሲያትል ንኩሉ ሸናኽ ማለት እዩ ብዘይ እዚ ፍፁም ክንዕወት ኣይንኽእል ኢና ሰላማዊ ሰልፊ ተኸልና ዳውን ተተርተልና ሓንቲ ነገር ዝሰልጥ ነገር የለን ኣብ ውደባ ኣቲኻ ከምዚ ሕጂ የማነ ዝበሎ ገንዘብ ድዩ ጉልበት ድዩ ጌርካ ተወዲብካ ምስ ካልእ ናይ ዓለም ከተማታት ማለት እዩ ምስ ኣሜሪካ ምስ ካልእ ከተማታትን ነዚ ውደባ እዚ ንዑ ጠርኒፍካ ሓደ ዓለም ለኻዊ መሪሕነት ኣውጢኻ ጥራሕ እዩ ነዚ ስርዓት እዚ ሓንቲ እግሩ ጠጠው ኢላ እንዲያ ነቲ ሓንቲ እግሩ ንምቕዳዳ በዚኣ ጥራሕ ክነሳልጥ ንኽእል ስለዚ ንሕና ናይ ከተማና ናይ ሲያትል ማለት እዩ ነዚ ጉዳይ እዚ ሓደ ውድብ ከይበልና ሓደ ሃይማኖት ከይበልና ሓደ ኣውራጃ ከይበልና ኩላህና ዝጥርንፈና ንሲያትል ካብ ኩሉ ሸናኽ ሓደ መድሒት ነውፅእ ሕጂ ምናልባሽ ክኸውን ንኽእል ኣብዚ ኣኼባ እዚ ግን ነዞም ኣኼባ ሕጂ ወዲብኩም ዘለኹም ሰባት ነዚ ጉዳይ ክትውድቡ ይላወበኩም ብዘይ ውደባ ብዘይ መሪሕነት ዋላ ሓንቲ ነገር ዝሳለጥ ነገር ከም ዘየለ ፍሉጥ እዩ ኣነ ሕጂ ካልእ ክደግም ኣይደልን እዩ ምክንያቱ እቲ ኩነታት ኩላህና ንፈልጦ ኢና እዚ ሕጂ ዘሎ ኩነታት ዝሓለፈ ኩነታት ንፈልጦ ኢና ስለዚ ንሕና ንዝመፅእ ከመይ ገርና ንስራሕ ክንምድብ ኣለና ከመይ ገርና ክንሰርሕ ከዓኒ ሓንቲ ንኩላህና ትውክለና ካብዚ ከተማ መሪሕነት ነውፅእ ዕድል ዝሃብኩምኒ የቐኒየለን ሬድዮ ኤረና መጀመሪያ የቀኒየልና ከምዚ ጌርኩም ስለዝኣሃበብኩምና ትኻልኣይ ኣነ ቀዳማይ ክመሓላልፎ ደልየ ዘለኹን እቶም ንኩልና ነዞም መንእስያት ማለት እዩ ቃልሲ መጀመርያ ብመንእሰይ ክቕየር ዝኽእል ኣብ ሰዓት እዚ ከዓ ብዙሓት ኣብነታት ክንጠቅስ ንኽእል ኢና ነቲ ቃልሲ ዝቐየርኦ ሃገራት ማለት እዩ ሕጂ እንታይ እዩ ከምቲ ሓውና ክብሎ ዝፀንሐ በትናቱ ነቲ ብጣዕሚ ሰማዐ ምክንያቱ ሕጂ ዘድልየና ዘሎ ምውዳብ እቲ ቃልሲ ኣብ ፌስቡክ ንገብሮ ዘለዉ ብዙሓት ሰባት ዝገብሮ ዘለዉ ንገብሮ ዘለና ንሱ ኣብ ሙሉእ እንታይ ይበሃሉ ክውብል ኣለዎ ክዝርጋሕ ክእል ኣለዎ ካልኣይ እቶም ነዚ መደብ እዚ ያዳሊኹሞ ዘለኹም ቀፃሊ እንታይ ይበሃሉ እንታይ እዩ ዘሎ እቲ መደባት ተታሒዙ ዘሎ ማለት እዩ እቲ መንእሰይ ዘሳተፈ ድዩ ፃውዒት ክተብሉና ክተዳልውልና በዚኣ ከዓ እንዳይፀመኩም ደሊ ማለት እዩ ታንኪ ብዛዕባ መንእስያት እንተዳ ኮይኑ መንእስያት ክመፁና ንጨበይና ንሕና ኢና ንቅበል ምክንያቱ ንሕና ክሳብ ሕጂ እዞም ዓበይቲ ሓሲና እዮም ፀኒሕና ንሕና እንታይ ምሂርና ንሕልኩምኒ በትሪ ዓመፅ ፅልኢ መስተ ሳዕስዒት ስኽራን ተስወቲቶት ዘይተቃለሱ ዘይመፁ ኢና ከዓ ተመሊስና ከዓ ንዖም ብለ የሚገብሮ ደስ ብለዮም ኣወስ እዚኦም ደቅና ኢሳያስ እንታይ ለዎን ኣብዩ ስራሕታት ትመርሓና ኣነ ከዓ እንታይ ብላ ኣለኹም እዞም ደቅና ንስኹም እዮም ትመርሑና መንእሰያት ኤርትራውያን መንእሰያትና እዮም ትመርሑና ኤርትራ ለባማይ ሰዓነትን ምሁራይ ሰለትን ፃዕራማይ ሰዓነትን ስለዚ መንእሰያትና ክብጎስ እዮም ክንከደኩ ይክእል ኣለና ታንክ ዩ صبوق نطرناه بالنسبة لي ግን ኩሉ ግዜ ንጥርናፍ ስለተሰኣነ ኣይኮነን ኣብ ቁም ነገር ላይ ኣብ ቁም ነገር ክንበፅሕ ስለዘይለና ኢና ቁም ነገር ዘ ሕጂ ኣብ ክንዲ ንማዕዶ ናቲ ሃገር ዘና ንኸይድ መጀመርታ ካነርካ ፍርሒ ቀንጠጥ እደ ውሽጣ ከጠራነፈና ዘይክእል ዘሎስ እንታይ ክንዛረብ ኣለናካ ግን ኣጀንዳ ተሳሒቱ ናብ ካልእ ንከይፀኒሕና ኣነ ሓደ ካብቶም ፈርሓት ሎም ፍርሕናተይ ዝቕንጠጠለይ ዘሎ ማለት ዋላ እቶም ክቃለሱ ኢሎም ዝመፁና ንኸይቃለሱ ነምትሎም ብወገንን በዓለትን ንፈላለዮም ብሃይማኖት ንፈላለዮም ሻዕብያ ንሕና እቲ ህድማ ዝበልና ንሕና ሃዲና ንቀና ብረትና ጠንቂና ንቀና ንህዝቢ ኤርትራ ዝእውደና ኩልና ድማኒ ገበን ከም ተመፁ ዘለዎም እጃም ዘለና ገበናይናታት ከምዃኖም ክንኣምና ካብዚኣ ተበጊስና እቲ ዝገበርና ሽግር ኣብ ግምት ምእታው እቲ ንህዝቢ ኤርትራ ይቅርታ ዝግብኦ ህዝቢ ኤርትራ ይቅረታ ብምባል እቲ ነንሕሕና ዝሓዊ ዘእተናዮ ይቅረታ ነብስና ምባል ናብ ሓደ ቆኑዕ ንህዝቢ ኤርትራ ክረብሕ ዝኽእል ነጥፋል ክንበፅሕ ተስፋ ገብር ሓደ ካብኡ እቲ ፀጋይ ኣብዚ ቅድመካ ዘሎ ኣብ ቤት ፍርዲ ምስኮና ኣነብቲ ዘለኽዎ እዚኦም ሓረርቲ ቴሮሪስት ኣብ ዓዶም ሰብ ዝሓርዱ ዝነበሩ ሕጂ እውን ኣብዚ መፅኦም ፊፍቲን ዝኣቢኑ ኣለና ክሓርዱና ኢና ኢልዎን ፈራዳይ እንታይ ኢልዎ ኪድ ኣብ ፊፍቲን ኣቢኑ ካብ ቶኒስተር ዝመፅኦም ሕራድካ ዝኣምካን ኪድ ኢልዎ ማለት እዩ እቶም ሽግር ዘለና እቶም ገበን ዘለና በብኮሪና ስለተኣኻኸብና ኣይኮንና ንተኣኻብ ውድብ ዝበሃል ዘሎ ሓቆም ምውዳብ የድልዩ ግን 38 ውድባት ኣሎ ኣርሚ ስትራግል ዘካይድ ኣሎ እዚ ሕጂ ዝግበር ዘሎ ናይ ኢትዮጵያ
ቀደም መለሰን ኢሳያስ ዝገበርዎ ደስ ኢሉ ፀንሐ ዝካየድ ዘሎ ከም ሓድሽ ማዕበል ነፃዮ ሽግርና ንዓርም ኣብ ሓደ ንጠቕንፍ ከምቲ ኣብ በርሀ ዝብላ ነበረ ንቀረብ መተካእታ ነበረሎ መታከዳ ከይዝገበርና ሃገር ክነፍርሶ ይንፈትር ተንክ ኢሳያስ እንኳዕ ተሃወኸ ቀርኒ ስለ ዝረኸሰ ንሕና ኻ ተኣኪብና ማለት እዩ ምክንያቱ ሽግርና ኣይንፈልጥን ጌርና ብሓደን ኮለና ፋሒልና ነርና ማለት እዩ ስለዚ እዚ ጀሚርናዮ ዘለና እውን ኣብቲ ዝብፃሕ ክበፅሕ ተረኣ ኮይኑ መጀመርታ ንሕና ህዝባዊ ዕርቂ ክንገብር ኣለና ማለት እዩ ኣብ ዘለና ኩላህና ዋላ እኳ እቲ ሃገር ተጠረፈና ኣብ ውሽጥና ብዙሕ ሽግር ክህልወና ክእል እዩ ማለት እዩ እዚ ጉዳይ እዚ ኣፅፊፍና ኢና ከዓ ንደገ ክንወፅእ ንኽእል ማለት እዩ ስለዚ እንታይ ክብለሊ ኣነ ብኩሉ ንሕና ንፋልጥና ኩልና ማለት እዩ ዘለና ውሽጥና ዋላ እኳ ሕጂ ናይ ኢሳያስ ነድርን ተኣከበና ሽግር ኣለና ውሽጥና ኩልና ማለት እዩ እዚ ሽግር እዚ በቲኽና ኢና ከዓ ናብ ደገ ዘሎ ክንገብር ንኽእል ማለት እዩ ስለዚ ኣነ ከም ኪሮስ ማለት ኪሮስ የማነየ በሃላ ኣነ እንታይ ክብል ደሊ ኣብ ሲያትል ዘለና ዋላ እሞ ንጀምሮ ህዝባዊ ዕርቂ ይገበር ንሓድሕድና ይቕረብ ምስ ተባሃልና ኢና ከዓ ስራሕ ክንሰርሕ ንኽእል ባህላየ ማለት ስለዚ በብጉጅለ በብተቋናጭሉ ተፈላልዩ ዘሎ ህዝቢ ሓደ ምስ ኮነ እዩ ከድምዕ ዝኽእል ማለት እዩ ስለዚ ሕጂ እውን እንቋዕ ተሃወኸ ስለ ዝተሃወኸ ተኣኪብና ማለት እዩ እሞ ይቐኒየለ ሬድዮ ኤረና ኢሳያስ ክመስግን ኣለሉ ማለት እዩ ምክንያቱ ንምንታይ እዩ ኢሳያስ ዘመስግኖ እዞም ህዝቢ እዚኦም ኣብ ግዜ ደቢለ ከይነገርዎም ኣይርድኦምን ንህዝቢ ኤርትራ ኩሉ ኣፅኒትዋ ካብ ዓዲ ኣውፅዋ ገና ንጠራጥር ነርና ኖ ቲዶክ ገለ ላውነት ገለ ነር እቲ ዓዲ ፀኒቱ እዩ ዓዲታት ታርጋ ፅነታ ዓድታት ኣሎ ቀባሪ ዘይብለን ዝሰርፋ ዓድታት ኣሎ ግን ተረድአና ነር ማለት እዩ ሕጂ ንኣብይ በርሕና ምስ በሎ ተረዲእና ማለት እዩ ተረዲእና ምስ ሕጂ ከመስግን ኣይደለ ማለት እዩ ክረድእ ቃልና ግን ኣብ ግዜ ደቢሉ ኣነ ናይ ኤርትራ መንፈስ ናይ ኤርትራ ሕልና ዝበሃል የለን ኢሳያስ ጥራሕ ይነብር ነይሩ ሕጂ እውን ኢሳያስ ነብረሎ ማለት እዩ ኢሳያስ ንክነብር ከዓ ኩሉ ዋጋ ክፍል እዩ ስለዚ ሕጂ እንታይ ንግበር ይሕቶ ማለት እዩ ኣብ ናይ ጄኔቫ ኣብ ናይ ኒውዮርክ ብዙሕ ሰብ ተኣኪቡ ነይሩ ክሕፅረልኩም ያለታ ሕጂ ተኣኪብካ ምዃድ ዘይኮነ ቀጣልነት ክህልዎ ኣትሊስት እዚ ኣብ መፅኡ ዘሎ ሰብ መብፃዕ ከኣትሎ እንታይ መብፃዕ ከኣቱ ቃልሲ ክሳብ ስርዓት ዝወድቕ ብድሕሪኡ ብድሕሪ ስርዓቱ ንኤርትራ ምህናፅን ስርዓት መውዳቕ መብፃዕ ከኣትሎ ብኸመይ ቃለስ ንዝብል ሕቶ ግን ፋሒልካ ቃለስ ይትኽእልና ህዝባዊ ማዕበል ተባሂሉ ምንቅስቃስ ነይሩ ኣብ ግዜ ሰሪሑ ማለት እዩ ግን ሓያል ውዳብ የለን ዋላ እቲ ስርዓት ኣዝዩ ውሕድ ህዝቢ ተሪቦ ወሎ ሓያል ውዳብ ኣሎ ምስላትና ማለት ስለዚ ሓያል ውዳብ የለና ተደጋጋሚሎም ኣፀኒሖም ክንውደብ ኣለና እተን ዘለዋ ውድባት ከዓ ፍልያት ንፅበና ዓዲ ክመፃ ፀወጥ ክንገበለን ክውድብ ኣለዎ ከይተውድብካ ዝስራሕ ነገር የለን ሲያትል በይና ዝሰርሖ ነገር የለን ስለዚ ምስ ኩሎ ክንተኣዘብር ኣለና ሓያል ውዳብ የለና ይኣነ ሕጂ ንሕናቶም ግዜያዊ ሽማግለ ኮይና ዘለና መደብ ኣለና ናብ በዓልና ዝመዝምልት መደባት ነግረና እዩ ብድሕሪ ንሕና ግዜያዊ ኢና እንታይ ኢና ንገብር ኣብዚ ከዓ ገለገለ ርእቶት ዘይኮይኑ ብዙሕ ኣይሰምዕና ማለት ስለዚ ዝኾነ ህዝቢ ተኣኪቡ ዘሎ ኣብ ቀፃሊ ኣኼባ ተራኺቡ እንታይ ክገብር ኣለዎ መንዲ ክበኩሉ ንሕና ወዲእና ኢና ኣብዚ ግን ገለ ፖይንትስ ገለ ተወሳኺ ገለ ክትውጥቅሉ ኣለኩም ማለት እዩ ምክንያቱ ሎሚ በቢ ከተማ ከዓ ምውዳብ ሎሚ ጥራሕ ኣይኮነ ኣብ ቀደም ነይሩ እዩ ግን ናይ ሲያትል ማለት ከም ዝድለ ኣይኮነ ነይሩ እዩ ግን ከዓ ኣሎ ከዓ ስለዚ ብዝማዕበለ ውድባ ስለዘድሊ ናብዚ ዘተኮረ ኩነታት ገለገለ ርእቶት ብዙሕ ኩነት ኣይዓፅዋኸሉ ንሕና ከምቲ ሓንቲ ወይ ዝበልኩ ዘብሰብ ይብላ ኣሎ ንሕና ንፈልጥሞ ንባዕልትና ናፅነትና ኣላና ዜና ዘረጋገፀ ባዕልትና ናፅነት ቀዳማይ ዓይኒ ወይና ህላውነት ሃገርና ሕጂ ክንድሕና ክንጓየ ኣለና ስለዚ ኣብዚኣ ሓዳሽ ሽማግለ ወፅያ ንዓኻትኩም ትትክእ ንዓ ዘድልያ መንቀሳቐሲ ከማ ገንዘብ ሕጂ ክወፅእ ኣለዎ ፅባሕ ንጎ ሰራዊት ኤርትራ ይጫኸሉ ክንቀሳቐስ ተዳ ኮይኑ ባዕሉ ከለ ፈውስ ከለ መድሓን ከለ ስለዚ ካብዚኣ ሕጅና ሕጂ ብገፍ ክንክእል ኣለና ስለዚ ነታ መዓልቲ ናፅነት ኦኬ ፅቡቅ ገርኩም ኣብዕልዋ ግን ንሕና መዓልቲ ናፅነት ናይ ሎሚ መይ ጥራይ ዘይኮነ ዘለና ድሕነት ሃገርና ስለዘድልየና ሕጂ ትወፅእ ታ ሽማግለ ኦኬ ኣብዚኣ ርእቶም ያ ርእቶ ሰሚዕና ኣለና እተን ሒዝናየን ዘለና ኣጀንዳ ክነግረኩም ምክንያቱ ፋሕከ የብለና ክንጥርንፎ ይግባእ እንታይ ዓይን እተን ኣጀንዳ ሒዝናየን ዘለና ተቐዳመይቲ ንዛረበላ ዘለና ሳብ ሕጂ ከም መበገሲ ኣርእስቲ ዝሓዝናያ እንታይ ኣዝብነራ ሕብረትን ሓድነትን ሲያትል እያ ብድሕሪኡ ፍለለይና ኣወጊድና ብከመይ ንጠርነት ክብላ ኣርእስቲ ካላ ክንኽባት ዝተሓሓዛ እየ
እዚኣ ትቕፅል ኣርእስቲ ግን ካብቲ ኮንሰፕት ንወፃእ ኣለና ማለት እዩ ናብቲ ኣክሽን እቲ ኣክሽን ከዓ እንታይ ብኸመይ ንጠርነፍ ስለትብል ኣይ ቲንክ መብዛሕትኩም ትሓትዎ ዘለኹም ክፍተታት ኣብኣ ክትምለስ ኮይና ይስምዓኒ ማለት እዩ እታ ሳልሰይቲ ብህዝቢ ዝተማእኸለ በዓል ናፅነት ብኸመይ ይከበር ዝብል እውን ኣላትና ክንመፃእ ኢና ማለት እዩ ግን ቅድመአን ብኸዳ ስለ ዝኾና መጀመርያ ንከባበር እስከ ኤርትራውያን ከም ኤርትራውያን ከምቲ ሎማዓዲ ደስ ዝብል ኣኼባ ኣይረኣኹ ተኸባቢርና ንዘራረብ ኣለና ኦኬ ግሬት ምዕቡላት እኮ ኢና ስለዚ ሕጂ እቲ ኩላን ሓደ ዓይነት ርእይቶ ክህልወና ክእልን እዩ ካብኡ ተበጊስና ኢና ስለዚ እታ ናይ በዓል ናፅነት ምኽባር ኣጋጣሚ ፀጋይ ከረዳእኩም ይኽእል እዩ እታ በዓል ናፅነት ምኽባር ትበሃል ንሱ ሒልዋ ስለ ዝነበረ ቦታ ቅድሚ 3 ዓመት ከዓ ዝጀመሮ ስለ ዝነበረ ቅድሚ እዚ ናይ ዝመፀ ማዕበል ከዓ ዝተጀመረ ጉዳይ ስለ ዝነበረ ምስኡ መፅያ እምበር እዚ ዝበሃል ዘሎ ናይ ግዲ ግን ሓንቲ ከም ምዕቡላት ክንሓስባ ዝግባአና ጉዳይ ካልእ ዝኸይድ ማሕበራት ውድባት ሙቭመንትስ ኣሎ ንዕኡ ዲስከሬጅ ክንገብሮ ንዕኡ ክንበታትን ከነፍርስ ዕላማ እዩ ንዕኡ ክንርዕ ኣብዚ ክንጥቃ ሕጂ ኤርትራውያን ክንበታተን ኣይኮኑን ከይበታተን ንሕበና ከኣኒ ነቲ ዝፀንዐ ከም መንጠሪ ባይታ ዳ ንጥቀመሉ እምበር ረጊፅና ኢና ሌትስ ጊቭ ዘም ቫልዩ ክሰርሑ እዮም ኣይተዓወቱን ናይ ሊደርሽፕ ፕሮብሌም ኣይኮኑን ናይ ፎሎወርስ ፕሮብሌም ይኩሉ ይድን ፋለው ናይ ኩላህና ሕጂ ግን እቲ ግዜ ጠሊቦ ብሓንሳብ ተኣኪብና ኣለና ሞ ብምዕብል ዝበለ ተሓሳስባ እቶም ትኸይድ ዘለዎም ምንቅስቃሳት ናይ ገዛ ርእሶም መደብ ኣለዉ ንሕና ግን ኣብዚኣ መጢኣትና ዘላ ዓንተ ወይ ክድምት ከለኹ ነገርኩም ኤርትራውነት ሓድነት ኤርትራውያን ይመስል ስለዚ ብኸመይ ንጠርነፍ ንብል ዘለና ነቲ መንግስቲ ዘይድግፍ ጥራይ ይኹን እቲ መንግስቲ ዝድግፍ ሓውና ከይተረፈ ምሳና ኮፍ ኢሉ ኣብቲ ዘረረአና ነጥብታት ክውስን ኢና ምዕብል ዝበለ ተሓሳስባና ሓስ ኤርትራ እኮ ነቲ መንግስቲ ዘይድግፍ ጥራይ ይኹን ትኸዶ ዘላ ንኩላህና ኤርትራውያን ትኸደና ዘላ ኩላህና ኢና ግዳይ ንኾን ብፍርሒ ብጥቕሚ ብድንቁርና ደየላ ክብሉ ክእል ኩላኻ ካብ ሓደ ብሓደ መዓልቲ ትመፅና ሎማዓንቲ ብዙሓት መፂና ኣለና ክንዲ 10 ዕጥፊ ህዝቢ እውን ክንረከብ ንኽእል ኢና ፅባሕ ንቦ ኣተሓሳስባና ቅኑዕን ፍትሓውን ምዕቡልን ምዕባለ ንሕሰብ እሞ ነቲ ዝነበረ ቫልዩ ንሃቦ ንዝመፅእ ከዓ ንዝራዕ እዩ ኣይ ቲንክ ብኸምኡ ተቐፀልና ሓይሹ ዝኽእል ሕጂ ካልአይቲ ኣርእስቲ ክንኣትዩ ኢና ምክንያቱ እቲ ፖይንት ተዘሪሩ ሓንቲ ነጥበላ ሕብረትን ሓድነትን ስያትን ሳምዒና ኣላ ዶ ዘይሰማዕ ኣሎ ኤኒባዲ ርእቶ ዘለዎ ኣሎ የለን ሓድነት ስያትን ከም ዘድሊ ተሳሚዕና ዶ ተወዲ ብድሕሪኡ እንታይ እዩ ዘድሊ ፍለለይና ኣወጊድና ብኸመይ ንጠርነፍ ትብል ኣርእስቲ ሕጂ ንጀምራ ግን ለስ ፎከስ ንግበር እታ ርእስቲ ብኸመይ ንጠርነፍ ኣብዚኣ ንዘራረብ ርእቶ ዘለዎ ሰብ ኣብዚኣ ርእቶ ይኸ ሽመይ እምበኣለይከስ መንግስቲ ኣብ ፀጋይ ዝበሃል ናይ ሎም መዓልቲ ጉባኤ ከምዚ ኣብ ሲያትል በፍፁም ተራእዮ ናይ ፍልጥን ናይ ብሓቂ ዘሐጉስ እዩ እዚ ምርኣየ ናይ ብሓቂ ዕድለኛ እየ ማለት እዩ ኣብ ሲያትል ብለይቲ ፍትሒ ተባሂሉ ካብ ንቐውም ካብ ወዲ ባካሮ መፅኡ ኣብዛ ዓዲ ኣኼባ ካብ ዝገብረልና ትሒዙ ከም ሲያትል ናይ ፖለቲካ ምንቅስቃስ ዘይኮነ ከም ሲቪክ ሶሳይቲ ኮይና ክንቃለስ ፀኒሕና ነርና ኢና እዚ ቃልሲ እዚ ግን ስጋዕ ከምዚ ዝኣመሰለ እንታይ ሽማ የምፀአን እቲ መዓልቱ ስለ ዝኣኸለ ኣብይን ኢሳያስን ፅብቅ ትማሊ ኣብ ኣዲስ ኣበባ ኣትዮም ንዓኻ ሂበካ እየ ስለ ዝበሎ እሞ ነቲ ቃልስና ኣቐልጢፍዎ ኣሎ ማለት እዩ ብሓፂሩ ክንብሎ ፀኒሕና ኢና ኩለና ሕጂ ከዓ ከመይ ጌርና ንጠርነፍ ንብል ኣለና ኩልና በለይቲ ፍትሒ ሲያትል ሙቭመንት ኣሎ ማለት እዩ ብሓፂሩ ንሱ ከዓ እዩ ነዞም ግዜያዊ ቁርብ ግዜ ኣኼባ ጌርና ግዚያዊ ሽማግለ መፂኦም ፀጋይ ከም ዝኣመሰሉ ናይ ግዚያዊ ሽማግለ መሪፁ ኣብዚ ኣቕሪቦም ዘለዎ እሞ ናይ ብሓቂ ፅቡቕ ዝኾነ ኣገባብ ዝመርሑና ዘለው ናብዚ ዘብፅሐ ሕጂ እውን እንተኾነ ቀፃሊ ክኾኑ ይኽእሉ እንዲኦም ሕጂ ንሕና ክንገብሮ ዘለና ግን ስቴፕ ባይ ስቴፕ ምኻድ እዩ ኣብ ስምዒት ተመርኪዝካ ሕጂ ሓደን ሓደን ምባል ብዙሕ እንታእሽሙ ይኮነ በብሓደ እቲ ዝቐረቡልና ንስማዕ እሞ ኣብኡ ተመርኪዝና ሽዑኡ ኣብቲ ጠርናፈ ዝበሃል ዘሎ ከዓ ንኽእል ይቐኒሩ ስመይ ጥዑም ዝጊ ይበሃል ብመጀመርያ ነዚ ተበግሶ ወሲዶም ነዚ ህዝቢ ክእከብ ዝገበሩ ከመስግኖም ይፈቱ ብምቕፃል ነቲ ዝተባሃለ ከይደግም ከምዛ ሓውና ዝበላ እቲ ሰብ ቢዓቕለኒ ኢሉ ናብ
ተግባራዊ ዝኾነ ንኽሰግር እዩ ኣብዚ ተኣኪቡ ዘሎ ስለዚ ካብ ተኣኪብና ከለና ከም ብሓድሽ ክንእከብ ኢና ንብል ኣብዚ ከለና ካብ 6-9 ኣባላት ዘለዋ ሓንቲ ኮሚቴ እንድሕዳ መሪፅና ምናልባት ነቶም ዘለዉ ተወሳኺ ክኾኑ ይኽእሉ እዮም እዛ ኮሚቴ ነዊሕ ክፀንሕ እውን የብላን ካብ 6 ወርሒ ክሳብ ዓመት ዕድመ ዘለዋ ምናልባት ቅድሚ ተሰሊጡ ከዓ ፅቡቕ እዩ ምክንያቱ ልማድ ከይኮነና ማለት እዩ እሱ ጥራሕ ደይኮነ ቃሊ ካብ ነብሶ ካብ 5 ወላ ካብ 10 ወከልቲ ከም ድህሎም ጌርና ኣብዛ ገዛ እዚኣ እንድሕዳ መሪፅና እቲ ድሒሩ ድመፅ ሓበሬታታት ብቐሊሉ ክዝርጋሕ ይኽእል እዩ ንስዒቦም ንድመፁ መራሕቲ ዲ ወይ ከዓ ወከልቲ ከዓኒ ባይታ ንፈጥረሎ ማለት እዩ ምናልባት ነዚ ብሙሉእ ሲያትል ክነክቦ ፅቡቕ ነገር ግን ኣብዚ ክጅምር ደሎ ማለት እዩ ኣብዚ እንድሕር መሰረቱ ደሊሉ ነቲኦም ኣብ ካልእ ከባቢታት ደለው ብኡ መፅር ክንፀልዎም ንኽእል ማለት ስለዚ እንተ ንመርፅ ፅቡቕ መስለኒ ቴንክ ዩ هذه إذاعة إرنا أحمد هبيب أحمد ملس أنتاي مدب كم زلكم ملس حنا مسيهم كما مسيهم الموقع زر أنا عطف الوقت صنحو التدسحن عيسر أقداسيو كل جزء انتاي نانبل بزحات زبار الله وحدات أفريقين كالله مالتي زون بزح بزيك ولا مسياتل ستيل وحداتنا مالتي جنزون إذا تابع كتري مالتي ودي بكار متيخلو نايلومي 4-5 عمد كندزز هون هزبين يرو مالتي which is good بحادث أبو حدكن نابع ساسة بورينا مالتي حجة تسمعيت انرجي تمامنتم بتعمل صدق يزلو نقاط له هاي بحكوا زي حكوا سنجاري حاجوسن سمعيتن قلب بيني أنا بسمعيت تاريخه نزع أبكر من الأبارتمنت كنت كايفين معاه نتكو زخلو قيلاتات عن زلون إنجنير استمارو ويكاني كم عينت وسط سرقال ويوم تمام سرعة اللواء مالتي سلازي إذا امتناع لنا سمعيتن انرجي نبحك بتعمل صدق كتصلالو كم زين بلوز لنا حجي المرت على الناسبات كذا زي كونه يتم بداية فتحي كابدز بيستمرت ناسبات كسب مالت نزمت له ميازع سنة حدن تشن عسل شعتن آخيبات وعنا لنا مالت السي مالت تي مسرت كافيسكا خل نقبل حجي كذا زي كونه كم حدا باكراوند سلسلنا نوع حجي بزمتي زلو صبغ انرجي مليسيا عبيدي دكنسيو بقولو درعنا مريشان هنقبل ابريل 21 احنا تبصرنا له نتاع مسج شماغله تمرت امرات شماغله بها بروسيس قالو منيات لازم كل سماين فوتورينا من وخانون اي فوتورنا من خنا فوتورنا كلنا كمتي قالوا تحواتنا زبونه عنتوي بزح بسمعي تدراج متيزو لسب ستارتنج داي سينسير ويكن عندنا لو تفلت عن خلينا مالتي كفالتنا زبل بروسيس مالتي لازم بروسيس ابلمتيا نتاع مريشان معات توسن اتمريشا خدمه يا بيكايد اتمرحن امراتي شماغله ميازيا 21 تشان 19 ويكا ابريل 2019 ابدي محبركم يرتع وسينانينا ندحدا ازي مومنتم زي زحجز بحال نايب حقي كاب سمعيت وتيو ناب سرح كم تزبرنا بسمعيت تقبر نجر يلا كاب على سمعيت نيرو فاسيسو نيرو فسسك ناب قبل القياس الذي تعالى اما جرشا اب وحداتن تداخلنا وناب سرحال زين في الدرجه بس هنا حجيكن ثانك يو زخول قص لنا اذا قت زقا نفس صح تغير تحاجوس كاني ناب رياض تغير تسفا قبل ابريل 21 ابتي كوميونيتي الاخر لنا ميبي ندات امامنا هاكم ابزي اخن دغ مال خلينا بخمس عينت بسحي ابراتش ما قلنا نوت نحنا دما بوقعو مغدي سصاباتنا حزبنا نركب حتوتات له حتت نملسات له نملس نتقاسم حل عنكنا يخنا نبيتنا نلعب صبون حقنا هذا مو بس مالك ስለዚህ ለዚህ እንገብር ሻዓ ሁላትና ንረኸብ ምናልባት ኣብቲ ኮሚኒቲና ኢልና ነርና ኣይሆ እዚ ኤነርጂ እዚ ዝሕዝቐፅል ኮይኑ ኣብ ሰፊሕ ቦታ ክንገብሮን ካብዚ ላዕሊ ክኸውንን ካብዚ ኩሉ ብዝሒ ድማ ብዙሓት ስኪልፉል ዝኾኑ ሰባት ብዙሓት ዓቕሚ ዘለዎም ፖለቲሽንስ ኣርቲስት ነዚ ክሳተፍዎ እሞ ኣብቲ ንደልዮ ዕላማ ክንበፅሕ ወድሓንኩም ታንክ ዩ كن حاوسن دي ولا خلتنا تتقنا الله حاوسن دي ولا نحنا متكأتا نيتي خير صنح نقصات كل اوكي نحنا لا كلنا لكم مجمره ندمر كلنا ابزا نزيات قدنا فت ملكت كوميتي نبرت تلكم مور ذان ها نخالق تكينا كنا نمرت it was not our agenda سوم كن كبر حالكم ده بس ده ስለዚህ ከዚህ አገርና በመርጎል ማቀደን ኸይዳለና I'm very happy I'm proud of you I'm proud to be an Eritrean
نحنا بمسرته سياتل ናይ መጀመርያ ውደባና እንዲ ስለ ዘለና ግን ከምቲ ዓንተ ወይ ዘርአ ዝተቆሶ ኣብ ሲያትል ጥራሕ ተጠርኒፍና ንበይንና ክንገብሮ ንኽእል ነገር እውን የለን ስለዚ እቲ ኣነ ሓበሬታ ክወደል የደለኹ እንታይ እዩ ሓድሽ ጥርናፌታት ኣብ ዓለም እንዳኸደ እዩ ዘሎ ማለት እዩ ንኣብነት ኣብ ስዊድን ኣብ ኖርዌይ ኣብ ዓዲ እንግሊዝ ኣብ ፈረንሳይ ኣብ እስራኤል ኣብ ደቡብ ኣፍሪቃ ኣብ ካናዳ ድሮ ወዲኦም ኣለዉ ሽማግለና ሂዝቡ ማለት እዩ እዚ ሽማግለ እዚ እንታይ እዩ ምስ ኩለን ካልኦት ዓለማታት ተረኺበን ማለት እዩ ዘን ሽማግለ ወፅአን ዘለዋ ከምኡውን ካብ ኣሜሪካ ማለት እዩ ወፅአን ነፍሲ ወከፍ ከተማ ኣብ ኣሜሪካ ብሬጅናል ደረጃ ማለት እዩ ሓንቲ ሽማግለ ወፅያ ምስተን ኣብ ካልኦት ወፅአን ዘለዋ ሽማግለታት ተረኺቡ ሓደ ዓለም ለኻዊ መሪሕነት ንክወፅእ እቲ መደብ ዘሎ ማለት እዩ ስለዚ ኦልሬዲ እቲ ኣብቲ ካልእ ዓለማት ማለት እዩ ተወዲኡ ስለ ዘሎ እቲ ተሪፉ ዘሎ ናይ ኣሜሪካ ጥራሕ እዩ ስለዚ ንሕና ኣብ ኣሜሪካ ስለ ዘለና ከም ሲያትል ነዚ ብሬጅናል ኣብ ኣሜሪካ ዝቆም ሽማግለ ክንደፍኣሉ ክነተባብዖ የድልየና ማለት እዩ ንሕና ሲያትል ካብታ ብጣዕሚ ምስክንቲ ከተማ እዩ ኣብ ናይ ተቃውሞ ማለት እዩ ኣብ ዝኾነ ይኹን ዝተገብረ ሰላማዊ ሰልፊ ገንዘብ ውፅኢት ይኹን ካብ ኣሜሪካ እታ ቀዳሚቲ ሲያትል ምናልባሽ ሰብ ብዙሕ ዘይፈልጦ ሓበሬታ ኩሉ ዝሓበሬታ ዘይብሉ ክኸውን ይኽእል ግን ኣብ ገለገለ ኣነ ሽማግለ ናይ ከተማ ማለት እዩ ናይ ሲያትል ወኪለ ኣብ ምስ ዘርአ ማለት እዩ ኣብዚ ናይ ኣሜሪካ ስለተዋሳኹ ኣብዚ ዝሓለፈ ካብ ኖርዝ ሰልፍ ከተማ ናይ ኣሜሪካ ዝለዓለ ግደ ተፃወተት ሲያትል ግን እቲ ጥርናፈ ናይ ሲያትል ብፅቡቅ ጀሚሩ ከም ዝክባል ፀንሐ ዋላ ኣሕመድ እውን ጠቂስዎ ከም ኣይቀፀለን ሕጂ እውን መፂሎ ተተባቢዒ ኣሎ ማለት እዩ ሕጂ እዚ ምትብባዕ እዚ ንሕና ውሒድና ገለ ዝበሃል ነገር ኣነ ኣያምነሉን እዩ ቃልሲ ብውሕዳት እዩ ዝጅመር እቲ ቃልሲ ቁኑዕ እንተኮይኑ ናብ ኣክሽን ተረኣትዩ ዝተረፈ ክስዕብ ይበሃል ዝፍሉጥ እዩ ኣብ ዝኾነ ይኹን ዘሎ ነገር እዩ ንሕና ክሳብ 100 ንኸውን ክሳብ 50 ንኸውን ክሳብ 100 ንኸውን ዝበሃል ነገር ትፅቢት ዝበሃል ነገር የለን ስለዚ ሓበሬታ ዝወኩም እንታይ እዩ ሲያትል ነቲ ኣብ ሬጅናል ናይ ኣሜሪካ ዝቆሙ ሽማግለ ድፊኢት ክትገብር እሞ ምስቲ ናይ ዓለም ወፂኡ ዘሎ ተራኺብና ሓንቲ ናይ ዓለማዊ ሽማግለ ንክትወፅእ ዘሎ ትዳይሞ እዚኣ ነዚ ገዛ ክሕብሮ የደለ ብዝተረፈ ይቐኒየለይ ሬድዮ ኤረና ናፃ ድምፂ ኤርትራውያን ክቡራት ሰማዕትና ካልኣይን መወዳእታን ክፋል ኣብ ዝቕፅል መደብና ክቐርብ እዩ ሰናይ ቅነ ሬድዮ ኤረና ዝኸበርኩም ተኸታተልትና ናይ ሎሚ ሓፈሻዊ መደባትና ንምዝዛም ዳግማይ ዜና እንሆ ኣብ ከተማታት ተሰነይ ባሮንቱ መንደፈራ ዓድኾላን ካልእ ከተማታት ኤርትራን ኣብ ጎደናታት ዝካየድ ሸቐጥ ንኢትዮጵያውያን እንተዘይኮይኑ ንኤርትራውያን ኩልኩል ምዃኑ መጠንቀቕታ ይመሓላለፍ ከም ዘሎ ምንጭታት ሬድዮ ኤረና ሓቢሮም እዚ ኣብ ከተማ ኣስመራ ጥራይ ጸኒዑ ዝጸንሐ ንኤርትራውያን ኣብ ናይ ጎደና ሸቐጥ ዝኽልክል መጠንቀቕታ ካብ መፋረቕ ወርሒ መጋቢት ኣትሒዙ ናብ ኩለንተን ኢትዮጵያውያን ነጋዶ ዝሰግርወን ከተማታት ተዘርጊሑ ከም ዘሎ እቶም ምንጭታት ብተወሳኺ ኣገንዚቦም እዚ መንግስቲ ወሲድዎ ዘሎ ብግሁድ ንኢትዮጵያውያን እንተዘይኮይኑ ንኤርትራውያን ነጋዶ ዝእግድ ስጉምቲ ኣብ ህዝቢ ኣብ ርእሲ እቲ ዘሎ ሸቕሎትን ስክፍታን ተወሳኺ ኣሉታዊ ስምዒታት ፈጢሩሎ ነዚ መጠንቀቕታ ዘመሓላልፋ ዘለዋ ክፍሊ ምምሕዳራት ከተማታት ካብ ህዝቢ ንዝመፀን ዘሎ ሕቶታት ካብ ላዕሊ ዝመፀ ትእዛዝ ብምባል ብዘይግሉፅን ዝርዝርን ሓበሬታ ይመልስዎም ከም ዘለዋ እቲ ዝበፅሓና ሓበሬታ ብተወሳኺ ይጠቅስ ብኒፕሲ ሃስል ዝፍለጥ ኤርሚያስ ዴቪድሰን ኣስጎዶም ዝተባህለ ኤርትራ ዝመበቀሉ ኣሜሪካዊ ደራፋይ ተቐቲሉ ኤርትራዊ ኣሜሪካዊ ናይ ራፕ ዓይነት ሙዚቃ ደራፋይ ኣብ ካሊፎርኒያ ሎስ አንጀለስ ኣብ ዝርከብ ትካል መሸጣ ጨርቃጨርቂ መንነቶም ዘይተፈልጡ ሰባት ከም ዝተቐትለ ማዕከናት ዜና ኣሜሪካ ሓቢረን ቅትለት ዝሕፁይ ኣብ ሙዚቃ ዝለዓለ ሽልማት ግራሚ ዝኾነ ኒፕሲ ሃስል ምስቲ ኣብ መንጎ ናይ ራፕ ደረፍቲ ዝተሓሓዝ ናይ ጉጅለታት ባእሲ ዝተኣሳሰር ምዃኑ እዩ ዝግለጽ ዘሎ እዚ ወዲ 33 ዓመት ኤርትራዊ ኣሜሪካዊ ደራፋይ ክሮስን እማንን ዝተባህሉ ክልተ ቆልዑ ከም ዘለውዎ ሰነዳቱ የመልክቱ ኣብ ዝሓለፈ ዓመት ንፈለማ እዋኑ ናብ ኤርትራ በፂሑ ምስ ፕሬዚደንት ኢሳያስን ካልኦት ሰበስልጣናት መንግስትን ምርኻቡ ኣይርስዓን ኣብ ኣሜሪካ በተመሳሳሊ ቅትለት ህይወቱ ዝስእን ዘሎ እዚ ካልኣይ ኣሜሪካዊ ኤርትራዊ ደራፋዩ ኣብ ዝሓለፈ ዓመታት እውን ሳንድማን ንጉስ ዝተባህለ ኤርትራዊ ከም ዝተቐትለ ይፍለጥ መንግስቲ ኬንያ ነቲ ብደረጃ ዓለም ብዕቤቱ ቀዳማይ ደረጃ ዝስራዕ ማዓስከር ስደተኛታት ዳዳብ ክዓፅዎ ምዃኑ ኣፍሊጡ ኣብቲ ማዓስከር መብዛሕትኦም ካብ ሶማሊ ዝተፈናቐሉ ኣስታት 250,000 ሰባት ተዓዊቦም ኣለዉ
እቲ መንግስቲ ኣብ ዝሓለፈ ወርሒ ናብ ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ዝለኣኾ ወግዓዊ ደብዳቤ ኣብቲ ማዓስከር ዘለዉ ሶማላውያን ነናብ ዓዶም ክጣየሱን እቲ ማዓስከር ድማ ጠቕሊሉ ክዕጾን እዩ ጠሊቡ ክሳብ ናሓሰ 2019 ኣብ ዘሎ ግዜ እቲ ማዓስከር ክዕጾውን ትፅቢት ኣለዎ ይኹን እምበር እቲ ናይ መንግስቲ ኬንያ መደብ ብላዕለዋይ ኮሚሽን ስደተኛታት ሕቡራት ሃገራት ይኹን ተጣበቕቲ መሰል ስደተኛታት ተቐባልነት ኣይረኸበን መንግስቲ ኬንያ ኣቐዲሙ ናብ 2016 ተመሳሳሊ መደብ ሓፂፁ እኳ እንተነበረ ጸኒሑ ንዘይተወሰነ ግዜ እዩ ኣናዊሕዎ እቲ መንግስቲ ማዓስከር ዳዳብ ክዕጾ ዝጸቕጠሉ ዘሎ ምኽንያት ምስ ሽበራን ካልእ ገበናትን ብምትሓሓዝ እዩ ዝኸበርኩም ተኸታተልትና ነዚ ሰዓዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና እዚ ሬድዮ ኤረና ድምፂ ራድዮ ኤረና እዩ